ተመስገን፣ ተመስገን፣ እግዚኣብሔር ተመስገን። እግዚኣብሔር ተመስገን። ስለ ሰናይካ ተመስገን። ስለ ታባና ዘለካ ዕላማ ተመስገን። ንዓኻ ንመርጸካ ኣለና ሎሚ ምሸት እግዚኣብሔር። ሎሚ ኣጋ ምሸት ልብና ምስ ናይ ኣእዳውና ናባኻ ነልዕል ኣለና። ኣፍቅረካ እየ ካብ ልበይ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ፣ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣፍቅረካ እየ ካብ ልበይ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ጎይታ ትብል ዳግም ምሸት ነኽብረካ ኣለና። ልዕሊ ኩሉ ስለ ዝኾንካ ንዓና። ካብ መጽሓፍ ቅዱስ ሓንቲ ጥቕሲ ከንብብ እሞ ሓቢርና ክንጽሊ ኢና። ኩሉ ሳዕ ተሓጎሱ። ከየባተኽኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ጎይታ ስለዛ ኣጋ ምሸት ነዕብየካ ኣለና። ብዛዕባ ርእስና ሓንቲ ንፈልጦ ነገር የብልናን። ብጀካ ድኻምና። ንስኻ ግና ዓቢ ኢኻ፣ ኣባኻ ግና ንጽጋዕ ኣለና እግዚኣብሔር፣ ኣባኻ ግና ንውከል ኣለና። ሎሚ ምሸት እውን እግዚኣብሔር ኣባኻ ተወኪልና ንወጽእ ኣለና። ትዛረበና እግዚኣብሔር፣ ንልብና ከተበርትዖ፣ ተስፋና ክትሕድስ፣ መስበርትና ክትዝንን እግዚኣብሔር፣ ሕማምና ክትፍውስ፣ ተስፋና እንደገና ክትሕድስ ጎይታ፣ ካብ ጎዳጉድ ጥፍኣትና ከተውጽኣና እግዚኣብሔር፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ብጀካ ናባኻ ናብ ካልእ ንጥምቶ የብልናን እግዚኣብሔር። የዒንቲ ነፍሲ ወከፍና ኸኣ ናባኻ ይጥምታ ኣለዋ። ቃልካ ልኢኽካ ፈውሰና፣ ኣናግፈና፣ ኣድሕነና፣ ርድኣና። ስለ ኣምልኾ ተመስገን፣ ስለ ኣገልገልትኻ ተመስገን፣ ስለ ሓድሕድና ተመስገን፣ ስለዚ ቦታ ተመስገን። ኩሉ ንኽብርኻ ኣብ ስም የሱስ። ኣሜን። እሺ፣ ክብሪ ንኣምላኽ ይኹን። ሎማዓንቲ እግዚኣብሔር ኣብ ልበይ ዘቐመጦ መልእኽቲ ምናልባት ፍቓድ ኣምላኽ እንታይ እዩ ዝብል እዩ። ፍቓድ ኣምላኽ እንታይ እዩ ክብል ከለኹ፣ ክብሪ ንኣምላኽ ይኹን። ሎማዓንቲ ፍቓድ ኣምላኽ እንታይ እዩ ክብል ከለኹ፣ ፍቓድ ኣምላኽ ንዓና ኩሉ ግዜ ክንሕጎስ እዩ። መጽሓፍ ቅዱስ ከምኡ እዩ ዝብል። ስለዚ ሎማዓንቲ እንተ ደኣ ሓደ ሓው ወይ ሓንቲ ሓብቲ ተኾነ፣ ብዙሓት ኣሕዋትን ኣሓትን እዚ መልእኽቲ ምስ ሰማዕዎ፣ ምስ ሰማዕኩሞ፣ እግዚኣብሔር ይረዳእኩም ይኸውን። ኣነ ግን ንሓደ ሓው ወይ ንሓንቲ ሓብቲ ኢለ እየ ዝዳሎ ማለት እዩ። ክብሪ ንኣምላኽ እግዚኣብሔር ንሓደ ሓው ንሓንቲ ሓብቲ እውን ስለ ዘፍቅሮም፣ ስለ ዝግደሰሎም። ስለዚ ፍቓድ ኣምላኽ ንዓና ኩሉ ሳዕ ክንሕጎስ እዩ ዝብል እዩ። ወሲደዮ ዘለኹ ጥቕሲ ቀዳማይ ተሰሎንቄ 5:16 ክሳብ 18 ዘሎ እዩ። እንደገና ከንብቦ እየ። ባዕሉ ከምዚ ኢሉ እቲ ቃሉ፣ "ኩሉ ሳዕ ተሓጎሱ፣ ከየባተኽኩም ጸልዩ፣ እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ።" እምበኣር ኣብ ምድሪ ክንነብር ከለና፣ መጽሓፍ ቅዱስ ኣብ ዓለም ከለኹም ብዙሕ ጸበባ ኣለኩም ስለ ዝበለና ጥራይ ዘይኮነ፣ ንዓና ጥራይ ዘይኮነ፣ ንኹሉ ሰብ ብሰንኪ ሓጢኣት ከይንሕጎስ፣ ብሓዘን ክንሓልፍ፣ እህ እናበልና ክንከይድ ዝገብር፣ ከነሕዘንዝን ዝገብር ብዙሕ ምኽንያታት ክህልወና ይኽእል እዩ። ሎማዓንቲ ንሓደ ሓው ወይ ንሓደ ሓብቲ ተሓጎስ ክብሎ ከለኹ፣ ከይትሕጎስ እንታይ ኣለካ ምኽንያት ተዝብሎ፣ ብዙሕ ደርዲሩ፣ ብዙሕ ምኽንያት ክትነግሩኒ ትኽእሉ ኢኹም። ነገር ግን መጽሓፍ ቅዱስ ፍቓዱ ነፍሲ ወከፍና ኩሉ ሳዕ እዩ ዝብል። ዝገርም እኮ እዩ። ኩሉ ሳዕ ተሓጎሱ። ፍቓድ ኣምላኽ እዚ እዩ። ምናልባት ሓቂ እዩ፣ ኣብ ምድሪ ሰባት ምእንቲ ክሕጎሱ ኢሎም ሓደ ካብቲ ዝገብርዎ እንታይ እንተ ኢልና መስተ ይሰትዩ፣ ዘስክር መስተ ማለት እዩ። መጽሓፍ ቅዱስ እንታይ ኢሉ ኣብ ምሳሌ ምዕራፍ 31 ቁጽሪ 6ን 7ን፣ ብርቱዕ መስተስ ነቲ ናብ ጥፍኣት ዝቐረበ፣ ወይኒ ኸኣ ነቶም ነፍሶም እተመረረት ሰባት ደኣ ሃቡ። ይስተ እሞ ድኽነቱ ይረስዕ፣ መከርኡ ኸኣ ይዘክር ይብል። ምናልባት ደቂ ሰባት ምእንቲ ካብቲ ዘለውዎ ነገር ክወጹ ብዝተፈላለየ ናይ መስተን ናይ ኣልኮልን ናይ ካልእ ሓሽሽን ካልእ እውን እንዳትከኹ ርእሶም ከዐሽዉ ይፍትኑ እዮም። ንሕና ግን ምናልባት ክርስትያን ኩን ኣይትኹን ኣምላኽ ፍቓዱ ንዓኻ ኩሉ ሳዕ ክትሕጎስ እዩ። ከይትሕጎስ ምናልባት ክርስትያን እንተኾይንካ ካብቲ ገለ ገለ ንክርስትያን እውን ዘጨንቖ እንታይ እንተ ደኣ ኢልና ከምኡ ክትኮኑ ትኽእሉ ኢኹም። ምናልባት ፍቓድ ኣምላኽ እንታይ ምዃኑ ክፈልጥ ስለ ዘይከኣልኩ ኢሎም ዝጭነቑ ኣሕዋት ኣሓት ትህልዉና ትኽእሉ ኢኹም። ፍቓድ ኣምላኽ እንታይ እዩ ብህይወተይ? እንታይ እየ ክገብር ዘለኒ ኢሎም ዝጭነቑ ብዙሓት እዮም። ከምኡ ዓይነት ጭንቀት ዝነበሮ ኣብ መጽሓፍ ቅዱስና ሳኦል ይበሃል። ሳኦል ኣብ ቀዳማይ ሳሙኤል ምዕራፍ 28 ቁጽሪ 15 ከምዚ ኢሉ ንሳሙኤል ናብታ ጠንቋሊት ከይዱ ምስ ተንስኦ፣ ስለምንታይ ኣተንሲእካኒ ኢልዎ ዝተንስአ ሳሙኤል ኣይኮነን። ሳሙኤል ክንብሎ ኣይንኽእል ኢና። ነገር ግን ደሓር ሳሙኤል ዘይኮነ ሳኦል ግን እንታይ ኢሉ? ሳኦል ከኣ ብለና፣ ኣነ ኣዝዩ ጸቢቡኒ ኣሎ። ጸቢቡኒ ዝብል ዘሎ ሕጂ ፍቓድ ኣምላኽ እንታይ ምዃኑ ይፈልጦን እዩ። ብኹሉ ሸጊርዎ ኣምላኽ እንታይ ይብል ከም ዘሎ፣ እንታይ ይሓስብ ከም ዘሎ ኣይፈልጥን እዩ። ፍቓድ ኣምላኽ ክትሕጎስ እዩ። ነገር ግን ኣዝዩ ጸቢቡኒ ኣሎ። ፍልስጤማውያን ይዋግኡኒ ኣለዉ። እግዚኣብሄር ድማ ረሓቐኒ። ብነቢያት ኮነ ብሕልምታት ኮነ ኣይመለሰለይን። ስለዚ ኸኣ እቲ ዝገብሮ ክትነግረኒ ኢለ እየ ጸዋዕኩኻ በሎ። እቲ ዝገርም ግን ከምዚ ዝሓልፉ ብዙሓት ኣሕዋትን ክትህልዉ ትኽእሉ ኢኹም። ምናልባት ኣብ ከባቢና ብዙሕ ዝጨንቐና ነገር ስለ ዝሓልፈና እሞ ፍቓድ ኣምላኽ እንታይ ምዃኑ ምፍላጥ ካብ ምስኣና ተላዕለ እግዚኣብሄር እንታይ ዝደሊ ዘሎ፣ ከመይ እየ ክኸውን ዘለኒ ካብ ዝብል ነገር እንጭነቕ ሰባት ክንህሉ ንኽእል ኢና። ስለዚ ኣዝዩ ጸቢብና፣ ዓቕልና ዝጸበበና፣ ንመፍትሒ ኩሉ ሳዕ ምብካይ ወይ ከዓ ምሕዝንዛን ዝገበርናዮ ኣይንሰኣንን ንኸውን። ነዚኣ ትመስል ምናልባት ቀዳማይ ሳሙኤል ምዕራፍ 30 ቁጽሪ 6 ዳዊት ንባዕሉ እውን ደቁን ኣንስቱን ምስ ተማረኻ ነፍሲ ኩሉ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ ተመረሩ፣ ኣዝዮም ስለ ዝተመረሩ፣ ሓጎስ ዝበሃል ኣብ ጥቕኦም የለን፣ ተመሪሮም። ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቖ። ዳዊት ከኣ ብእግዚኣብሔር ኣምላኹ ጸንዐ። ዘድልየኒ ዘሎ ግን ምምራር ዝብል እዩ። ከይንሕጎስ ምእንቲ ዝገብር ኩነታት፣ ምናልባት ምርኮ ክኸውን ይኽእል፣ ነገራት ከም ዝሓሰብናዮ ዘይምስላጥ ክኸውን ይኽእል፣ ፍቓድ ኣምላኽ ምፍላጥ ምሽጋርና ክኸውን ይኽእል፣ ጸቢብና ክኸውን ይኽእል፣ ውግእ በዚሕና ክኸውን ይኽእል እዩ። እዚ ኩሉ ግን ከይንሕጎስ፣ ኩሉ ሳዕ ከይንሕጎስ ክንከውን ክገብረና ይግብኦ ዶ? ከምዚ ክብሎ ዝጸናሕኩ፣ ሰብ ንኽጭነቕ፣ ንኸይሕጎስ ብዙሕ ምኽንያት ኣለዎ። መብዛሕትኡ ሰብ ንምንታይ ትሓዝን ኣለኻ፣ ንምንታይ ትጭነቕ ኣለኻ፣ ንምንታይ ትበኪ ኣለኻ፣ ንምንታይ ትሕዘንዝን ኣለኻ ኢልካዮ፣ ደርዲሩ ናተይ ኣይፈለጥካን ኣለኻ ኢሉ ብዙሕ ክትነግሩኒ ትኽእሉ ኢኹም። ሓደ ግዜ ዳዊት እውን ዓመፅ ምስ ገበረ፣ ንህዝቢ እስራኤል ምስ ፈቐዶ፣ እግዚኣብሔር ከኣ ክፈርደካ እየ ምስ በሎ፣ መጽሓፍ ቅዱስ ዳዊት ንጋድ ኣዝዩ ጨኒቕኒ ኣሎ፣ ግናኸ ምሕረቱ ብዙሕ እዩ እሞ ኣብ ኢድ እግዚኣብሔር ደኣ እወድቕ፣ ኣብ ኢድ ሰብሲ ኣይወድቕን በሎ። ኣዝዩ ጨኒቑኒ ኣሎ። ሕጂ ምጭናቕ ወይ ከዓ ዘይምሕጓስ፣ ምሕዛን፣ በቃ ብጣዕሚ ምጉሃይ ኣብ ደቂ ሰባት ብዙሕ ምኽንያት ክህልዎ ይኽእል እዩ። ምናልባት ካብቲ ዘሕዝን ብዙሕ ነገር ግን እንታይ እንተ ደኣ ኢልና ደኣ፣ ክርስትያን ተዘይኮይንና፣ ብክርስቶስ ተዘይኮይንና፣ ንኣምላኽ ተዘይፈለጥናዮ፣ ሓጢኣት ባዕሉ፣ ክርስትያን ኮይንና እውን ኣብ ሓጢኣት ንመላለስ እንተ ደኣ ኣለና ኮይንና፣ መጽሓፍ ቅዱስ ኣብ ሮሜ 2:9 እንታይ ኢሉ? እከይ እትገብር፣ እሺ፣ የቐንየለይ፣ እግዚኣብሔር ይባርካ። እከይ እትገብር ዘበለት ኩላ ነፍሲ ሰብ ጭንቀትን ጸበባን ክወርዳ እዩ፣ ቅድም ንኣይሁዳዊ ከምኡ ኸኣ ንጽርኣዊ ይብለና። እምበኣር እከይ ንትገብር ነፍሲ ኩላ ጭንቀትን ጸበባን ክወርዳ እዩ። እምበኣር ሓጢኣት ድማ ምእንቲ ከይንሕጎስ፣ ክንጭነቕ፣ ክንሓዝን ይገብር እዩ ማለት እዩ። ሓጢኣት ሰብ ረኣዮ ኣይረኣዮ፣ ተሓቢእና ንግበሮ ብዘየገድስ፣ ሓጢኣት ካብ ባህሪኡ ሓደ እንታይ እንተ ኢልና ጭንቀትን ጸበባን የውርደልካ እዩ። ስለዚ ንኽንጭነቕ ብዙሕ ምኽንያታት ክህልወና ክእል እዩ። ብፍላይ ግን ሓይሊ ሓጢኣት ኣዚና ክንጭነቕ ይገብረና እዩ። ጭንቀትን ጸበባን ክወርደና፣ ከነሕዘንዝን ክንጉሂ ይገብረና እዩ። ምናልባት ከምኡ ዓይነት ኣብ መጽሓፍ ቅዱስና ኣብ ካልኣይ ዜና 28 ቁጽሪ 22 ብዛዕባ ንጉስ ኣሃዝ ከምዚ ይብል። ንጉስ ኣሃዝ በዚ ግዜ ጸበብኡ ምስ ጸበቦ ማለት እዩ ድማ እናወሰኸ ንእግዚኣብሔር በደሎ። ገሌና ክንጭነቕ ከለና፣ ክንሓዝን ከለና፣ ክንምረር ከለና ካብ ኣምላኽ ንርሕቕ ሰባት ኣለና። ምስ ኣምላኽ ንበኣስ ሰባት ኣለና። ምናልባት ሎሚ ትሰምዕዎ ዘለኹም ኣብ ርሑቕ ኣብ ቀረባ ክትኮኑ ትኽእሉ ኢኹም። ነገር ግን ምስ ሓዘንና ካብቲ ጓህና ዝተላዕለ፣ ካብቲ ምሕዝንዛንና ዝተላዕለ፣ ካብቲ እናሓልፎ ነገራት ገሊኡ እውን ብሰሪ በደልና፣ ብሰንኪ ሓጢኣትና ዝኣተናዮ ጭንቀትን ጸበባን ምስ ኣምላኽ ንበኣስ ብዙሓት ኢና። ካብ ኣምላኽ እናሃድም ብዙሓት ኢና። ስም ኣምላኽ ከይጽዋዕ እኳ ምስ እግዚኣብሔር እናሕዘንዘና ምስ እግዚኣብሔር እንኹሪ ሰባት ክንህሉ ይከኣል እዩ። ንጉስ ኣሃዝ ምስ ጸበቦ እናወሰኸ ናብ እግዚኣብሔር በዲሉ ብለና። መጽሓፍ ቅዱስ ግን ዓያሱ ብሰሪ ግርህነቶም ብሰሪ ኣበስኦምን ተጨነቑ ይብል። እምበኣር ሰብ ንኽጭነቕ ሓጢኣት ብፍላይ፣ ሓይሊ ሓጢኣት ብፍላይ ጭንቀትን ጸበባን ንኽወርደና ይገብር ስለ ዝኾነ፣ ስለዚ ድማ ኢና ካብ ሓይሊ ሓጢኣት ክንሃድም ዘለና፣ ካብ ሓጢኣት ምግባር፣ ካብ ክፍኣት ክንርሕቕ ዝግብኣና፣ ብክርስቶስ የሱስ ክንድሕን እሞ ናብ ኣምላኽ ክንመጽእ ክንሃድም ዝግብኣና ሓጢኣት ጭንቀትን ጸበባን ክወርደና ስለ ዝገብር እዩ። ብሰሪ ሓጢኣትና ከም ንጭነቕ፣ ብሰሪ ኣበሳና ከም ንጭነቕ መጽሓፍ ቅዱስ ይዛረብ ኣሎ። ስለዚ ኢና ክጸበና ከሎ ይጸበና፣ ገሊኡ ብሰሪ ሓጢኣትና፣ ገሊኡ ፍቓድ ኣምላኽ ሰኣን ምፍላጥና፣ ገሊኡ ኣብዚ ምድሪ ስለ ዘለና፣ ዓለም ድማ ብሓጢኣት ስለ ዝወደቐት ክኸውን ይኽእል፣ ገሊኡ ድማ ሰይጣን እቲ ክፉእ ብዝተፈላለየ ማዕበል ስለ ዘናውጸና ክኸውን ይኽእል እዩ። እምበኣር እንተ ደኣ ጸላኢ ኮይኑ ዝጨነቐና ዘሎ፣ ከም ዳዊት እግዚኣብሔር፣ ወእግዚኣብሔር ጸቢቡኒ እሞ መሓረኒ፣ ዓይነይ ነፍሰይን ከብደይን ብሓዘን ማህሚኑ ኢሉ። ዳዊት ገሌና ጸቢብና ስለ ዘሎ ብሓዘን ነፍስና ማህሚኑ ዝጓሃና ክንህሉ ይከኣል እዩ። ስለዚ ዳዊት እንደገና መዝሙር 69:17 ጸቢብኒ እሞ ንባርያኻ ገጽካ ኣይትኸውለሉ፣ ቀልጢፍካ ምለሰለይ። ብብዙሕ ዝጸበበና ሰባት፣ ዝጨነቐና፣ እንገብሮ ዝጠፍናኣና ክንህሉ ይከኣል እዩ። ስለዚ እዚ እውን ንሕና ከይንሕጎስ ኩሉ ሻዕ ከነሕዘንዝን ክንጉሂ ከም ምኽንያት ክንወስዶ ይግብኣና እዩ። ስለዚ ክጸበና ከሎ፣ ክጨንቀና ከሎ ሓጎስና ካባና ይውሰድ። ንሓጎስ ምኽንያት ሰባት ክሕጎሱ ከለዉ እኳ ንግረም። መጽሓፍ ቅዱስ ግን ኩሉ ግዜ ተሓጎሱ ይብል። ዝገርም እኳ እዩ። ኩሉ ግዜ ተሓጎሱ ዝብል መልእኽቲ ኣለዎ። ስለዚ እዚ ኩሉ ግዜ ተሓጎሱ ዝብል ዘሎ ንነፍሲ ወከፍና ንኩላህና እዩ። ኣብ ዓለም ዘለዉ ኩሎም ደቂ ሰባት ኩሉ ግዜ ክሕጎሱ ፍቓድ ኣምላኽ እዩ። ሎማዓንቲ ሓዚንኩም ክትህልዉ ትኽእሉ ኢኹም፣ ኮሪኹም ክትህልዉ ትኽእሉ ኢኹም፣ ልብኹም ተዓጽዩ ክኸውን ይኽእል እዩ። ብዝተፈላለየ መገዲ ተጸቒጥኩም ክትህልዉ ትኽእሉ ኢኹም። ብእንግሊዝኛ ዲፕረስድ ኮይንኩም ተጨኒቕኩም ክትኮኑ ትኽእሉ ኢኹም። ኣእምሮኹም ሒዙኩም ክኸውን ይኽእል እዩ። ኣምላኽ ግን ንዓኻትኩም መልእኽቱ ብፍላይ ንመንእሰያት ኣብ ዘለናዮ ሃገር ዓዲ እንግሊዝ ብዙሓት መንእሰያት እዮም ዝጭነቑ። ስለ ዝጭነቑ ድማ ኣእዳዎም ብኻራ ገይሮም ይጠብሕዎ፣ ብላማ ገይሮም ይሓርድዎ። ብዙሓት ድማ ነፍሶም የጥፍእዋ። ጭንቀት ኣብ መንእሰያት ብፍላይ ካብ ቲኔጀር ጀሚሮም ክሳብ 20 ከባቢ ክበጽሑ ከለዉ፣ ዕስራታት ናይ መጀመርያ ብዙሓት መንእሰያት ይጭነቑ። እቲ ቀዳማይ ፈውሲ ከምቲ ዝበልክዎ ዓንቶይ ሓጢኣት ናብ ቤትካ ጭንቀትን መግደራን እዩ ዘምጽእ። ሓጢኣት፣ ሓይሊ ሓጢኣት ሒዝዎ ዝመጽእ ስለ ዘሎ ንየሱስ ክርስቶስ ዘይትፈልጥዎ እንተ ደኣ ኮይንኩም፣ ስም የሱስ ጸዊዕኹም ብንስሓ ናብ ኣምላኽ ዘይተመለስኩም እንተ ደኣ ኮይንኩም፣ እቲ ቀዳማይ ናብ ሰላም እትኣትውሉ ጎደና፣ ካብ ጭንቀት እትወጽሉ መገዲ ሃይማኖት ኣይኮነን። ነገር ግን ብንስሓ ብእምነት ብየሱስ ክርስቶስ ናብ ጎይታ እንተመጺኹም እቲ ቀዳማይ ስጉምቲ እዩ። ምናልባት ኣሚነ እሞ እጭነቕ ኣለኹ ትብሉ ተለኹም ኮይንኩም ግና መጽሓፍ ቅዱስ ከምዚ ዝብለኩም ኣብ መክብብ 11:9 እንታይ ኢሉ? ኣታ ወዲ ኣንቲ ጓል ብንእስነትካ ብንእስነትኪ ባህ ይበልኪ። በዘን መዓልታት ንእስነትካ ወይ ከዓ ንእስነትኪ ልብኻ የሐጉስካ። እቲ ዝገርም ቀዳማይ ብግዜ ንእስነትካ ኣታ መንእሰይ፣ መንእሰይ ኮይንካ እትጭነቕ ከይተረዳእካ ኣብቲ ክትሕጎሰሉ ዝግባእካ፣ ኣብቲ ዝበለጸ ዕድመ ናይ ሰብ እናሃለዉ ከለዉ፣ ካብ 13 ዕድመ ኣትሒዞም፣ 15 ኣትሒዞም ክሳብ 20 ናይ መጀመርያ ብዙሓት ዝጭነቑ፣ ብዙሓት ነብሶም ዝቐትሉ፣ መጽሓፍ ቅዱስ ንኣታቶም፣ ብፍላይ ኣቱም መንእሰያት ቃል ኣምላኽ ትፈልጡ እንድሕር ኮንኩም፣ ኣታ ወዲ ኣንቲ ጓል፣ ብንእስነትካ ብንእስነትኪ ባህ ይበልኪ። ኣብ ዝበለጸ ዕድመ ኢኺ ዘለኺ። ትምህርቲ ይስለጠካ ኣይስለጠካ፣ ስራሕ ሰሊጥካ ድዩ ኣይሰለጠካን ከተርክበሉ ኢኻ። ብንእስነትካ ግን ባህ ይበልካ። በዘን መዓልታት ንእስነትካ ልብኻ የሐጉስካ ብለካ ኣሎ እግዚኣብሔር። ናይ እግዚኣብሔር ሓሳብ ካልእ ኣብ መክብብ 3:22 ከይደ ከም በልኩም፣ ሰለሙን ብዛዕባ ህይወቱ ክምስክር ከሎ እንታይ ኢሉ ኣሎ? እዚ ኩሉ ዝዛረቦ ዘሎ ካብቲ ዝነበሮ ጥበብን ምስትውዓልን ዝረኣዮ፣ ብግዜ ንእስነትካ ክትሕጎስ እዩ ዝግባኣካ፣ ንእስነትካ ባህ ከብለካ ይግብኦ። መንእሰይ ስለ ዝኾንካ ኣይሰለጠንን፣ እዚ ሓለፍኩን፣ ስራሕ ስኢነ ኢልካ ትጭነቆ፣ ኣምላኽ ንኸምኡ ኣይጸዋዓካን። ብንእስነትካ ባህ ይበልካ፣ ብመዓልታት ንእስነትካ ልብኻ የሐጉሶ ምስ በለ፣ ኣብ ምዕራፍ 3:22 ከኣ ነቲ ብድሕሪኡ ዝኸውን ክርእስ መን ይመልሶ? ንሰብ ብዕይኡ ባህ ምባል እንተዘይኮይኑስ ካልእ ዝሕሾ ከም ዘይብሉ ርእየ እሞ ጊድኡ እዚ እዩ። እዚ እንታይ ማለት ይመስለኩም? ሰለሙን በቲ ዝነበሮ ጥበብ፣ በቲ ዝነበሮ ተመክሮኡ ክመኽረና ከሎ እንታይ ኢሉ? ሰለሙን ምድሪ ካብ ትፍጠር፣ ምናልባት ብሕጂ እውን ኣምላኽ ከምኡ ገይሩ ዝጸገዎ ሰብ የለን ማለት፣ ጥበብን ምስትውዓልን ዝነበሮ፣ ብዙሕ ሃብቲ ዝነበሮ፣ እዚ ሰብ እዚ እንታይ ይብል ኣሎ መስለኩም? ሰብ ብዕይኡ ባህ ምባል እንተዘይኮይኑስ ካልእ ዝሕሾ ከም ዘይብሉ ርእየ ኣለኹ። ገሌና ድማ ስራሕና ዘጉረምርመና ኣሎ። እዚ ስራሕ እዚ ጸልኦ እየ ኣነ። ስራሕ ክንወፍር ከለና ኩሉ መዓልቲ ነቲ ስራሕ ስለ ንጸልኦ ሕጉሳት ዘይኮንና ሰባት ኣለና። በቃ ኩሉ መዓልቲ ንስራሕ ክበሃል ከሎ እታ ስራሕ ከም ስቓይ እንሪኣ ሰባት ክንህሉ ይከኣል እዩ። ሰለሙን ግን ካብ ተመክሮኡ እንታይ ኢሉ ዝኣበረግንኡ፣ ንሰብ ብዕይኡ ባህ ምባል እንተዘይኮይኑስ ካልእ ዘሕሾ ከም ዘይብሉስ ርእየ እሞ ጊድኡ እዚ እዩ። እምበኣር ከይንሕጎስ ካልእ ምኽንያት እንታይ እዩ ተራእየልና? ዕዮና ተግባር ኣእዳውና ስለ ዘይንፈትዎ ክኸውን ይኽእል እዩ። ስለዚ ዕለት ዕለት ንስራሕ ክንከይድ ከለና ክላእ እዚ ስራሕ እዚ ኸኣ እናበልና ንኸይንሕጎስ ምኽንያት ዝኸውን፣ ሰለሙን ብዕዮኻ ባህ ይበልካ፣ እንተዘይኮነ ካልእ ዝሕሸካ ነገር የለን። ብዘየገድስ እንታይ ዓይነት ስራሕ ትሰርሕ፣ ክንደይ ገንዘብ ተምጽእ ብዘየገድስ፣ በቲ ኣብ ኢድካ ዘሎ እግዚኣብሔር ክሳብ ካልእ ደገ ዝኸፍተልካ በቲ ተግባር ኣእዳውካ በቲ ዕዮኻ ባህ ይበልካ፣ ተሓጎስ። ስለዚ መጽሓፍ ቅዱስ ኩሉ ግዜ ተሓጎሱ ክብል ከሎ፣ ሎማዓንቲ ስራሐይ ጽቡቕ ኣይኮነን፣ ብስራሐይ ሕጉስ ኣይኮንኩን እትብሉ ሰባት፣ ሎሚ ብዕዮኻ ብዘየገድስ እንታይ ዓይነት ዕዮኻ ትዓዪ ባህ ክብለካ መጽሓፍ ቅዱስ ብቓሉ ገይሩ እግዚኣብሔር ይነግረካ ኣሎ። ካልእ እዚ ሰብ እዚ ኣብ መክብብ ምዕራፍ 9 ዘንበቦ ዝጸሓፎ ከንብበልኩም እየ፣ ካብ 7 ስጋብ 9። ኣምላኽ ንግብርኻ ተቐቢልዎ እዩ እሞ ኪድ እንጌራኻ ባህ ኢሉካ ብላዕ። ራእይዎ። ወይንኻ እውን ብሓጎስ ልቢ ስተ፣ ክዳውንትኻ ኩሉ ግዜ ይጻዕዱ። ራእይዎ። ንርእስኻ ድማ ዘይቲ ኣይተጉድለሉ። እዚ ብህይወትን በቲ ኣብ ትሕቲ ጸሓይ እትጽዕረሉ ጻዕርን ጊደኻ እዩ እሞ ብኹለን መዓልታት ከንቱነትካ በተን ንሱ ኣብ ትሕቲ ጸሓይ ዝሃበካ ኩለን መዓልታት ናይ ከንቱ ህይወትካ ምስታ እተፍቅራ ሰበይቲ ምስቲ እተፍቅርዮ ሰብኣይኪ ብሓጎስ ንበር። ዝገርም እኳ እዩ። ገሌና እውን ከይንሕጎስ ካብ ዝገብረና እንታይ እንተራእየልና፣ ብሓዳርና ሕጉሳት ስለ ዘይኮንና፣ ኣብ ሓዳረይ ሕጉስ ኣይኮንኩን ኢሉ ሰብኣይ ይኹን ሰበይቲ እህ እናበለ ከይተሓጎሰ፣ ከምቲ ኣምላኽ ብኹሉ ተሓጎሱ ኢልና ከሎ እግዚኣብሔር፣ ስለዚ ድማ ሕጉሳት ስለ ዘይኮንና እንጌራና ክንበልዕ ከለና ባህ ኢልና ኣይንበልዖን ኢና። ክዳውንትና ኣይነጻዕዱን ኢና። ርእስኻ ዘይትልኸ ኣይተጉድለሉ ይብል ኣሎ። ልዕሊ ኩሉ ኸኣ ምስታ ተፍቅራ ሰበይቲ ብሓጎስ ንበር። ዝገርም እኳ እዩ። ስለዚ እቲ ንሕና ምኽንያት እንህቦ ብሓዳረይ ሕጉስ ኣይኮንኩን፣ ስርሐይ ኣይፈትዎን እየ፣ እዚ ኮንኩን እዚ ኮንኩን ዝብል መጽሓፍ ቅዱስ ምስታ እተፍቅራ ዝተመርዓኻያ በዓልቲ ኪዳንካ ሰበይቲ ሰብኣይኪ ብሓጎስ ንበሪ። ምናልባት ክንፈልጦ ዝግባኣና ምሕጓስን ዘይምሕጓስን ምርጫ እዩ። ከይትሕጎስ እንድሕር ደሊኻ ብዙሕ ምኽንያት ክትህብ ትኽእል ኢኻ ማለት እዩ። ክትሕጎስ እንድሕር ደሊኻ ኸኣ ብዙሕ ምኽንያት ክትህብ ትኽእል ኢኻ። መጽሓፍ ቅዱስ ግን ፍቓድ ኣምላኽ እዚ ኢሉ፣ ኩሉ ሳዕ ተሓጎሱ፣ ብስራሕኹም ተሓጎሱ፣ ብተግባር ኣእዳውኩም ተሓጎሱ፣ ብንእስነትኩም ተሓጎሱ፣ ብእንጌራኹም ባህ ኢልኩም ብልዕዎ ተሓጎሱ። ምግቢ ኣይጠዓመን፣ እዚ ኣይፈተኽዎን ኢልኩም ኣይተጉረምርሙ፣ ባህ ኢልኩም ብልዕዎ ብለና ኣሎ መጽሓፍ ቅዱስ። ክዳውንትኻ ኩሉ ሻዕ ኣጻዕዱ፣ ምስታ ተፍቅራ ሰበይትኻ ኸኣ ብሓጎስ ንበር። ስለዚ ሓዳርካ ኣምላኽ ክትሕጎሰሉ እምበር ክትጉህየሉ ኣይሃበካን ማለት እዩ። ስለዚ ሓዳርና ክንሕጎሰሉ ብሓጎስ ምስ ሰበይትና ምስ ሰብኣይና ክንነብር እግዚኣብሔር እዚ እዩ ፍቓዱ። ምናልባት ኣብ ምድሪ ሓጢኣት ካብ ዝኸውን ኣትሒዙ ንኹሉ ህዝቢ ኣምላኽ፣ ኣሕዋት ኣሓት፣ ኣብ ቤት ኣምላኽ እውን ዘየለኹም፣ ነዚ መልእኽቲ ትሰምዕዎ ዘለኹም እንተ ደኣ ኣለኹም ኮንኩም፣ ኣብ ምድሪ ሓጢኣት ምስ መጸ ኣትሒዙ ብሰሪ ሓጢኣት ጻዕሪ መጺኡ፣ ጽልኢ መጺኡ፣ ሕማም መጺኡ፣ ዘይምትእምማን መጺኡ፣ ምጥልላም መጺኡ፣ ብዙሕ ነገር መጺኡ። እቲ ዝገርም ግን መጽሓፍ ቅዱስ ሰለሙን ክመኽረና ከሎ እንታይ ኢሉ መስለኩም? ኣብ መክብብ 11:8 ሰብሲ ብዙሕ ዓመታት ብህይወት እንተነበረ ኢሉ ብኹላተን ይታሕጎስ። ሕጂ 130 ዓመት ትርኣ ነሚርካ፣ 150 ዓመት እግዚኣብሔር ዕድመ ተሂብካ ብኹለን ታሕጎስ። እቲ ዘገርም ግን ኢሉ ሰለሙን፣ ግናኸ ኢሉ እተን መዓልታት ጸልማት ከም ዝበዝሓ ዘክር። ዝገርም እኳ እዩ። ኣብዚ ምድሪ ካብቲ ዕድሜና መብዛሕትኡ ዕድሚኡ ሰብ ጸልማት ከም ዝበዝሕ፣ ፈተና ከም ዝበዝሖ ዘክር። ወላ ፈተና ይብዛሕካ ግን ይብል ኣሎ፣ ብኹለን መዓልታትካ ተሓጎስ። ነገር ግን እንታይ ዘክር? ኣብ ምድሪ ክትነብር ከለኻ መዓልቲ ጸልማት ከም ዝበዝሕ ግን ዘክር። ኣብ መጽሓፍ ቅዱስ ያዕቆብ፣ ኣቦና ያዕቆብ ማለት እዩ፣ እስራኤል፣ ሓደ ግዜ ናብ ፈርኦን ምስ ኣተወ፣ ዮሴፍ ምስ ኣእተዎሲ እንታይ ኢልዎ? ፈርኦን ክንደይ ዓመትካ ኢሉ ሓቲትዎ። መዓልታት ህይወተይሲ ኢሉ ሒደት እየን፣ 130 ዓመት እየን። መዓልታት ህይወተይ ከኣ ሒደትን ክፉኣትን እየን ኢልዎ። ዝገርመኩም 130 ዓመት ገይሩ፣ ደሓር 147 ዓመት ገይሩ እዩ መይቱ። ግን መዓልታት ህይወተይ ሒደት እየን፣ ክፉኣት ድማ እየን ኢልዎ። ሕጂ ኣብ መዓልታት ህይወትና መብዛሕትኡ ጸልማት ክኸውን ከም ዝኽእል ንዘክር ኢሉ። ነገር ግን ብህይወት ክትነብር ከለኻ ግን ብኹላተን ተሓጎስ ይብል ኣሎ። ክትሕጎስ እንድሕር መሪጽካ ክትሕጎስ ትኽእል ኢኻ። ስለዚ እቲ እነመኽንዮ ብምሉኡ ገዲፍና ፍቓድ ኣምላኽ ብኹሉ ክንሕጎስ እዩ። ፍቓድ ኣምላኽ ብኹሉ፣ ኩሉ ግዜ ተሓጎሱ። ኣብ ምድሪ ክትነብር ከለኻ ብሰንኪ ሓጢኣት ዝመጸ ብዙሕ ጸልማት ህይወት፣ ብዙሕ ሽግር ክትሓልፍ ትኽእል ኢኻ። ነገር ግን ክትሕጎስ ምረጽ። እትበልዖ እንጌራኻ የሐጉስካ፣ ብሓዳርካ ተሓጎስ፣ ብዕድሜኻ ተሓጎስ፣ ብንእስነትካ ተሓጎስ፣ ብስራሕኻ ተገባዳዳካ ተሓጎስ ይብል ኣሎ መጽሓፍ ቅዱስ። ኣብ መጽሓፍ ቅዱስና ናእምን ትበሃል ሰበይቲ ክልተ ደቃን ሰብኣያን ምስ ሞትዋ ናብ ዓዳ ክትምለስ ከላ ናእሚ ተመሊሳ ምስ በላ፣ ናእሚ ማለት ከዓ ሕጉስቲ ማለት ስለ ዝኾነ ናእሚ ኣይትበላንን። መሊኤ ከይደ ጥራየይ ተመሊሰ እየ እሞ ማራ ምርርቲ በላኒ፣ ሕዝንቲ በላኒ ኢላተን። ምኽንያቱ ቀደም ነይርኒ፣ ስለዚ ናእሚ ኣይተረድኣን እምበር ናይ ሓጎሳ መሰረት ምስ ሰብኣያን ምስ ደቃን እዩ ነይሩ። መጽሓፍ ቅዱስ ሰለሙን እኳ እንታይ ኢሉ? ብዙሕ ዓመታት እኳ እንተነበርካ ብኹላተን ተሓጎስ ኢሉ። ነገር ግን ኣብ ምድሪ ክትነብር ከለኻ ግን እተን መዓልታት ጸልማት ከም ዝበዝሓ ዘክር። መዓልታት ጸልማት ኣሎ ኣብ ምድሪ ክትነብር ከለና ብጸልማት ንሓልፍ፣ ብፈተና ንሓልፍ፣ ብማዕበል ንሓልፍ ምዃንና ንዘክር። ብኹለን ግን ክንሕጎስ ንወስን ይብለና ኣሎ መጽሓፍ ቅዱስ። ብዘየገድስ ብኹለን መዓልታት፣ መዓልታት ጸልማት ክንሓልፍ ከለና፣ መዓልታት መከራ፣ ብዕዮ ከይንሕጎስ ንኽእል ኢና፣ በዚ ፈተና ክመጸና እዩ፣ በቲ ፈተና ክመጸና ምዃኑ ዘክር። ብኹለን መዓልታትካ ግና ተሓጎስ፣ ብተገባደዳኳ ተሓጎስ፣ ብእንጌራኻ ተሓጎስ፣ ብሓዳርካ ተሓጎስ፣ ብዕዮኻ ተሓጎስ ይብለና ኣሎ። ክርስትና ኣምላኽ ብኹሉ ተሓጎሱ ክብለና ከሎ ምስ ምህላውን ዘይምህላውን ኣይኮነን። ምስ ምርዓውን ዘይምርዓውን ኣይኮነን። ደቂ ምውላድን ዘይምውላድን ኣይኮነን። ምናልባት ገሌና ደቅና መንእሰያት ምስ ኮኑ ከምቲ ዝደለናዮም ስለ ዘይኮኑ ዘይንሕጎስ ብዙሓት ክንህሉ ንኽእል ኢና። ናብ ዝተፈላለየ መገዲ ስለ ዝዘንበሉ ደቅና ዘይንሕጎስ፣ ካብ ትምህርቲ ስለ ዝወፁ ብዙሕ ንጉሂ ሰባት ክንህሉ ንኽእል ኢና። እዚ ግን ኣይኮነን ኣምላኽ ተሓጎሱ ክብለና ከሎ ኣብ ምድሪ እተን መዓልታት ጸልማት ከም ዝበዝሓ ዘክሩ፣ ነገር ግን ብኹለን መዓልታትኩም ተሓጎሱ ብለና ኣሎ። ስለዚ ሎማዓንቲ ኣሕዋተይ ንኹለን ዓመታትና ብዘየገድስ ኣብ ምድሪ ንነብሮ ብዙሕ ጸልማት ኣሎ፣ ነገር ግን ብኹለን ክንሕጎስ ክንውስን ይግብኣና። ከምቲ ዝበልኩኹም ክንድርድር ንኽእል ኢና። ዘይተሓጎስኩሉ ምኽንያት ብሓዳረይ እዩ፣ ዘይተሓጎስኩሉ ምኽንያት ገንዘብ ስለ ዘይብለይ እዩ፣ ስርሐይ ጥዑም ስለ ዘይኮነ እዩ፣ ስለ ዘይፈትዎ ስርሐይ እየ፣ እዚ ስለ ዝኾንኩ እየ፣ እዚ ኩሉ ስለ ዝኾንኩ እየ። ነገር ግን መጽሓፍ ቅዱስ ፍቓድ ኣምላኽ ኩሉ ግዜ ተሓጎሱ እዩ። ሎማዓንቲ ኣመጻጽኣኹም ኣይፈልጦን። ዘጓህየኩም ነገር ክህሉ ይኽእል፣ ውሽጥኹም ተዓጽዩ ክህሉ ይኽእል። ነገር ግን ኣምላኽ ብዘየገድስ ምኽንያት የብልኩምን። ኣብ ዓመታትኩም ተን ዝበዝሓ ጸልማት እየን፣ ብኹለን ግን ተሓጎሱ ይብለና ኣሎ። ዝገርመኒ እንታይ እዩ፣ እዚ ሓጎስ ዝበሃል ንኣካላዊ ጥዕና ከይተረፈ ከም ዝጠቅም ሓካይም ይዛረቡ እዮም ማለት እዩ። ምድራውያን ሓካይም ሰብ ዘይተሓጎሰ እንተ ደኣ ኮይኑ ናይ ኣእምሮ ጸቕጢ ይህልዎ፣ ብዙሕ ነገር ክህልዎ ይኽእል እዩ። መጽሓፍ ቅዱስ ግን ኣቐዲሙ ናይ ሕክምና ከይጠቐስኩ፣ ሰለሞን ክዛረብ ከሎ ኣብ ምሳሌ 12:25 እቲ ኣብ ልቢ ሰብ ዝሓደረ ጓሂ ኢልዎ፣ ንዕኡ ይጸቕጦ ኢሉ። ዝገርም እኳ እዩ፣ ዲፕረስ ይገብሮ። ሰናይ ቃል ግና ባህ የብሎ። ሕጂ ኣብ ልቢ ሰብ ዘሎ ጓሂ ንሰብ ይጸቕጦ፣ የጨንቖ፣ ዘይሕጉስ ይገብሮ። ብኣካል ከይተረፈ ዲፕረስድ ይኸውን፣ ብመድሃኒት ከም ዝኸይድ ይኸውን። ኣብ ማእከል ኣሕዋቱ፣ ኣብ ማእከል ህዝቡ ዘይሕጉስ ይገብሮ፣ ጉሆይ ይገብሮ። ስለዚ ጥዕናና ከይተረፈ ስለ ዝትንከፍ፣ ስጋዊ ኣካላዊ ጥዕናና ስለ ዝትንከፍ ንፈልጦ ኢና። ዝጓሃየ ሰብ ሽኮር ይገብር፣ ደም ብዝሒ ይገብር፣ ብዙሕ ዝዓይነት ሕማም፣ ፌጋቶ ይገብር፣ ብዙሕ ዓይነት ዝሕማሙ ጭንቀት ይገብር፣ ክገብር ይኽእል እዩ። ብሰንኪ እቲ ሓደ ሕማም፣ ናይቲ ኣብ ልዕሊ እቲ ሕማም ጸቕጢ ክገብር ይኽእል እዩ መጽሓፍ ቅዱስ። ስለዚ ዝጓሃየ ልቢ፣ ተሰብረ ልቢ፣ ጓሂ ንዕኡ ንስግኡ ንኣእምርኡ ይጸቕጦ ብለና ኣሎ ኣሕዋተይ። ስለዚ ኣምላኽ ፈሊጡ እዩ እምበኣር ኩሉ ሳዕ ተሓጎሱ። ፍቓድ ኣምላኽ እዚ ኢልዎ፣ ኩሉ ሳዕ ተሓጎሱ። ከመይ ገይረ ክትብሉ ትኽእሉ ኢኹም? ኣብ ምድሪ ክትነብሩ ከለኹም ኢሉ ሰለሙን። ብዙሕ ዓመታት ክትነብሩ እንተ ደኣ ኮይንኩም ከማን ኢሉ ብኹለን ተሓጎሱ። ነገር ግን ኢሉ እተን ናይ ጸልማት ዘመን ካብተን ናይ ሓጎስ ዘመን፣ ናይ ብርሃን ዘመን ከም ዝበዝሓ ግና ዘክሩ። ኣብ ዓለም ከለኹም መከራ ኣለኩም፣ ኣብ ዓለም ከለኹም ጸበባ ኣለኩም። ነገር ግን ኣነ ንዓለም ስዒረያ እየ ዝበለ ጎይታ፣ ከምኡ እናዘከርና እምበኣር ኣብዚ ምድሪ ዘየሐጉሰና፣ ከም ንጽቀጥ፣ ከም ንጉህ ዝገብረና ምኽንያታት ብምሉእ ገዲፍና ብኣምላኽ ክንሕጎስ፣ ብምህላውን ዘይምህላውን ዘይኮነ ጽኒሕ ኢለ ከብርሆ እየ። ሓጎስ ኩሉ ሳዕ ክንሕጎስ ግን ክንውስን ይግብኣና። ንዓኣ ትመስል ሰለሙን ካልእ ኣብ ምሳሌ 15 ቁጽሪ 13ን ቁጽሪ 15ን ዘሊለ ከንብበልኩም እየ። ሕጉስ ልቢ ኢልዎ ንገጽ የብርሆ ራእዩ። ሕጉስ ልቢ ንገጽ የብርሆ። እምበኣር ሓጎስ ናይ ልቢ ኣብ ገጽ ይንበብ እዩ ማለት እዩ። ልቢ እንተጓሃየ ግና መንፈስ ይስበር። ኩለን ዕለታት እቲ ሕዙን ክፉኣት እየን። ሕጉስ ልቢ ዘለዎ ኩሉ ግዜ ደስ ዘብል መኣዲ እዩ ኢልዎ። እምበኣር ዘይተሓጎሰ ሰብ እንተ ደኣ ኣሎ ኮይኑ፣ ሕጉስ ልቢ እንተ ዘየሎ ኮይኑ፣ ልቢ ዝጓሃየ እንተ ደኣ ኮይኑ መንፈስ ይስበር ኢልዎ። ኣእምሮ ይጽቀጥ፣ ይጭነቕ። መኣዲ ክበልዕ ኣይክእልን እዩ፣ ምግቢ ኣይብልዓሉን እዩ። ሕዙን ዝኾነ ሰብ መኣዱ ክፉእ ኢልዎ። ኩለን ዕለታት እቲ ሕዙን ክፉኣት እየን። ሕጉስ ልቢ ግና ኩሉ ግዜ ደስ ዘብል መኣዲ እዩ። እምበኣር ንስጋና እውን፣ ንኣካላትና እውን፣ ንኣእምሮና እውን ሓጎስ ወሳኒ እዩ ማለት እዩ። ጥዕናና ምሉእ ክኸውን ክንሕጎስ ኩሉ ግዜ ይግብኣና። መጽሓፍ ቅዱስ ስለዚ እግዚኣብሔር ፍቓድ ኣምላኽ እዚ እዩ፣ ኩሉ ግዜ ተሓጎሱ፣ ብኹሉ ኣመስግኑ ይብለና ኣሎ። ኢንፋክት ካብኣ ዝበኣሰት ምሳሌ 17:22 ዝያዳ ተብርህ ማለት እየ። ሕጉስ ልቢ ኢልዎ ጽቡቕ መድሃኒት ኢልዎ። ዘገርም እኳ እዩ። እዚ ብሳይንስ ከይተረፈ ፍሉጥ እዩ፣ ብዙሕ ምበልኩ ነይረ። ሕጉስ ልቢ ጽቡቕ መድሃኒት እዩ፣ ስቡር መንፈስ ግና ነዕጽምቲ የንቅጾ። ዝገርም እዩ። ስለዚ ኣምላኽ ኩሉ ግዜ ተሓጎሱ ክብለና ከሎ ሕጉስ ልቢ ጽቡቕ መድሃኒት ስለ ዝኾነ እዩ። ኢንፋክት ዝሕጎስ ሰብ፣ ሕጉስ ኣእምሮ ዘለዎ ሰብ ካብ መድሃኒት ንላዕሊ፣ ብዘይ መድሃኒት ብዙሕ ሕማማት ክፍወስ ይኽእል እዩ። ስቡር መንፈስ ግና ነዕጽምቲ የንቅጾ። ስለዚ እምበኣር ንኣካላዊ ጥዕናና ሓጎስ ወሳኒ እዩ። ስለዚ መጽሓፍ ቅዱስ ብኹሉ ተሓጎሱ ብለና ኣሎ። ከምኡ እውን ንመንፈሳዊ ጥዕናና ዝገርመኩም እንተ ደኣ ልቡ ዘይተሓጎሰ ሰብ ኣካላዊ ጥዕንኡ ኣይጽብቕ፣ መንፈሳዊ ጥዕንኡ ኣይጽብቕ እዩ ማለት እዩ። መጽሓፍ ቅዱስ ነህምያ 8:10 እሞ ክወስደኩም ኣብኡ እንታይ ኢሉ ኣሎ ነህምያ ነቲ ህዝቢ ከምዚ ኢልዎ፣ ንሱ ኸኣ ኪዱ ዝሰብሐ ብልዑ ኢሉ፣ ዝጠዓመ ድማ ስተዩ፣ ነቶም ዘይብሎም ከኣ ጊደኦም ስደዱሎም። እዛ መዓልቲ እዚኣ ንጎይታና ተቐደሰት እያ እሞ ሓጎስ እግዚኣብሔር ሓይልኹም እዩ፣ ኣይትጓሃዩ በሎም ብለና። ንመንፈሳዊ ህይወትና እውን ሓጎስ እግዚኣብሔር ሓይልና እዩ። ስለዚ ኣይትጓሃዩ በሎም። ዘይተሓጎሰ ሰብ ንኣምላኽ ከመስግን ኣይክእልን እዩ፣ ክጽሊ ኣይክእልን እዩ፣ ከገልግል ኣይክእልን እዩ። ሕዙን ሰብ፣ ኣእምሮኡ ተጨነቐ ሰብ፣ ኣእምሮኡ ዝተታሕዘ ሰብ ሓንቲ ክገብር ኣይክእልን እዩ። ንኣምላኽ ከገልግሎ፣ ንኻልኦት ክኸውን ኣይክእልን እዩ። ስለዚ መጽሓፍ ቅዱስ ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ። ንኣካላዊ ጥዕናና ይጠቕመና፣ ንመንፈሳዊ ህይወትና ኸዓ ሓጎስ ይጠቕመና እዩ ማለት እዩ። እኳ ደኣ ናይ ሮሜ ጸሓፊ ጳውሎስ ክዛረብ ከሎ ኣብ 15 ቁጽሪ 13 ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ኢሉ። ብሓይሊ መንፈስ ቅዱስ ኣዚኻ ብተስፋ ክትህብትም እንድሕር ኮይንካ ኩሉ ግዜ ሓጎስን ሰላምን ዘበለ ብእምነት ብመንፈስ ቅዱስ ክትምላእ ኣለካ። እምበኣር ብሓይሊ መንፈስ ቅዱስ ኣዚኻ ብተስፋ ክትህብትም፣ መንፈሳዊ ህይወትካ ናይ ተስፋ ህይወት ዘገልግል፣ ዝሰልጠነ፣ ዝዓበየ ክኸውን እንተ ደኣ ኮይኑ ኩሉ ግዜ ሕጉስ ክትከውን ኣለካ። ኩሉ ግዜ ሓጎስን ሰላምን ዘበለ ብእምነት ይምላእኩም። መጽሓፍ ቅዱስ ፍቓድ ኣምላኽ እዚ እዩ፣ ኩሉ ግዜ ተሓጎሱ። ምኽንያቱ ብመንፈስ ቅዱስ ብተስፋ ምእንቲ ክትህብትሙ። ዘይሕጉስ ሰብ ብመንፈስ ቅዱስ ብተስፋ ሃብታም ኣይኮነን፣ ድኻ እዩ ማለት እዩ። መንፈሳዊ ህይወቱ ዝተደቑሰ ሰብ እዩ። ብኣካላዊ ህይወቱ ድቑስ፣ መንፈሳዊ ህይወቱ ከዓ ድቑስ እዩ። ስለዚ እግዚኣብሔር ፍቓድ ኣምላኽ እዚ እዩ። ኩሉ ሳዕ ተሓጎሱ። ብዙሕ ምኽንያት ክትድርድሩ ትኽእሉ ኢኹም። ነፍሲ ወከፍና እዝን እዝን ኣለኒ ክንብል ንኽእል ኢና። ነገር ግን ኩሉ ምኽንያት ዓንት ወይ ከም ዝረኣኽዎ ኣምላኽ ብኩሉ ክንሕጎስ ፍቓዱ እዩ። ኣብ ካልኣይ ቆሮንጦስ ምዕራፍ 2:3 እንታይ ኢሉ? ሓጎሰይን ሓጎስ ኩላትኩምን ከም ዝኾነ ንኩልኻትኩም እናተኣመንኩ ኢሉ። ካብቶም ሓጎስ ክረኽበሎም ዝግብኣኒ ክመጽእ ከለኹ ጓሂ ምእንቲ ከይረክብ እየ እዚ ዝጸሓፍኩልኩም ኢሉ። ሓጎሰይ ሓጎስ ኩላትኩም ከም ዝኾነ ኢሉ። ብኩላትኩም እናተኣመንኩ። ሓጎስ ክርስትያን እንድሕር ሕጉስ ኮይኑ ንኻልኦት ሓጎስ እዩ ዝኸውን፣ ምንጪ ሓጎስ ይኸውን። ሕጉስ ሰብ እንተ ደኣ መጺእካ ሓጎስ እዩ ዘካፍለካ። ኩሉ ሳዕ ዝሕጎስ ሰብ ኣብ ጥቓኻ ክመጽእ ከሎ ሓጎስ እዩ ዘካፍለካ። ኣብ ቤትካ እንተ መጺኡ ሓጎስ የካፍለካ። ኣብ ቤቱ እንተ ኸድካ ሓጎስ ትካፈል። ኣብ መገዲ እንተ ረኸብካዮ ሓጎስ የካፍለካ። ሓጎሱ ሓጎስካ ይገብሮ ማለት እዩ። ስለዚ ሕጉሳት ክንከውን መጽሓፍ ቅዱስ ፍቓድ ኣምላኽ እዚ እዩ። ኩሉ ሳዕ ተሓጎሱ። ሕጉስ እንተ ደኣ ኮይንካ ብኣካልካ ጥዕናኻ ጽቡቕ ክኸውን እዩ፣ ኣእምሮኻ ጽቡቕ ክኸውን እዩ፣ መንፈሳዊ ህይወትካ ጽቡቕ ክኸውን እዩ፣ ንኻልኦት ናይ ሓጎስ ምንጪ ክትከውን ኢኻ። እዚ ንኽትከውን ግን ከምቲ ዓንተቦይ ዝበልኩኹም ናእሚ ብደቃ ሰብኣያ ከለዉ፣ ሓቅኹም ናእሚ ሽመይ ነይሩ፣ ሰብኣይ ስለ ዝነበረኒ ደቀይ ስለ ዝነበሩ። ሕጂ ግና ሰብኣየይ መይቱ ደቀይ እውን መይቶም ስለ ዝኾኑ ማራ በላኒ፣ ምርርቲ በላኒ፣ ሕዝንቲ በላኒ፣ ሚዘራብል በላኒ። ከምኡ እንብል ሰባት ክንህሉ ይከኣል እዩ። ብብዙሕ መከራ ስለ ንሓልፍ ዘለና፣ ስለ ዝጸበበና፣ ስለ ዝጨነቐና፣ ሕጉሳት ስለ ዘይኮንና፣ ሓዳርና ከም ዝደለናዮ ስለ ዘይሰለጠ፣ ደቅና ከም ዝሓሰብናዮም ስለ ዘይኮኑ፣ ስራሕና ከምቲ ዝደለናዮ ስለ ዘይኮነ፣ ወይ ስራሕ እውን ስለ ዝሰኣና፣ ትምህርቲ እውን ከምኡ ካልእ ካልእ ናብራ ክኸውን ይኽእል እዩ። ናይ ስድራ ቤት ሽግራት ክኸውን ይኽእል እዩ። ብዙሕ ዝዓይነቱ ጸበባ ክህልወና ይኽእል። ጥዕናና እውን ከም ዝደለናዮ ስለ ዘይኮነ፣ ብብዙሕ ነገር ንጭነቕ፣ ሕጉሳት ዘይኮንና ሰባት ክንከውን ይከኣል እዩ። ነገር ግን ሓጎስ ካብ ጥዕና ድዩ ዝመጽእ? ካብ ገንዘብ ድዩ ዝመጽእ? ካብ ስራሕ ድዩ ዝመጽእ? ካብ ሓዳር ድዩ ዝመጽእ? ካብ ቆልዓ? መጽሓፍ ቅዱስ ብዛዕባ ገንዘብ ክዛረብ ከሎ ጳውሎስ ንጢሞቴዎስ ከምዚ ኢልዎ፣ ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ በቲ ክንሕጎስ ኩሉ ኢሉ ኩሉ ልግሲ ዝሃበና ብኣምላኽ እምበር በዛ ሓላፊ ሃብቲ ከይእመኑ ኣዝዞም ኢሉ። ሃብታማት እዮም፣ ሓቂ እዩ። ነገር ግን ምንጪ ክኸውን ዘለዎ ሓጎሶም ኣምላኽ እዩ። ብኣምላኽ እምበር በዛ ሓላፊ ሃብቲ ከይእመኑ ኣዝዞም ኢሉ። ካብ መጀመርታ ብኣምላኽ ዝእመን ሰብ፣ ሓጎሱ ኣምላኽ ዝኾነ ሰብ፣ ሃብታም ነይሩ። ከም ኢዮብ ብሓደ መዓልቲ እውን ተደኸየ፣ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ንኽብል ሽግር የብሉ። ነገር ግን ኣብታ ሃብቲ ዝነበረ ሓጎሱ ዝተቐመጠ ኣምላኽ ኣምላኽ ዝብል ዝነበረ ሰብ ግን ከም ሰይቲ ኢዮብ ንኣምላኽ ክሓዶ እሞ ኣብ ገጹ ክሓዶ እሞ ሙት ዝብል መልእኽቲ እዩ ዘምጽእ ወይ ከምኡ እዩ ዝገብር። ስለዚ ናይ ሓጎስና ምንጪ ውላድ ክኸውን የብሉን፣ ትምህርቲ ክኸውን የብሉን፣ ሃብቲ ክኸውን የብሉን። ብዙሕ ዝተፈላለየ ነገር ክኸውን የብሉን። ሓዳር ክኸውን የብሉን። ሓዳር ተሃለወና ጽቡቕ እዩ፣ ግን ሓዳር ባዕሉ ኣይኮነን እቲ ሓጎስ። ናይ ሓጎስና ምንጪ እግዚኣብሄር ባዕሉ እንተ ደኣ ኮይኑ፣ ሓዳር ክናወጽ ከሎ ሽዑ ሕጉሳት ክንከውን ኢና። ኣብ ዓለም ከለና ከምቲ ዓንተወይ ዘንበብኩልኩም ካብተን ናይ ብርሃን መዓልታት ናይ ጸልማት መዓልታት ከም ዝበዝሓ ዘክር። ነገር ግን ኩሉ ሳዕ ተሓጎስ። ዝገርም እኮ እዩ። መጽሓፍ ቅዱስ ኩሉ መዓልቲ ብርሃን ክኾነልካ እዩ እሞ ተሓጎስ ኣይኮነን። ኩሉ መብዛሕተን ዓመታትካ ጸልማት ክኾና እየን። ብብዙሕ ማዕበል ክትሓልፍ ኢኻ። ኣብ ዓለም ከለኻ ብዙሕ ጸበባ ኣለካ። ነገር ግን ኣነ ንዓለም ስዒረያ እየ እሞ ባህ ይበልካ እዩ ዝብለካ ዘሎ። ተሓጎስ። ኢንፋክት መጽሓፍ ቅዱስ ኣብ ሮሜ 14:17 መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን እሞ ነቲ ሰናይኩም ኣይተጽርፎ። መንግስቲ ኣምላኽ ንባዕላ ብዛዕባ ሓጎስ እያ ማለት እዩ። መንግስቲ ኣምላኽ ብመንፈስ ቅዱስ ዝምንጩ ሓጎስ፣ ሰላምን ጽድቅን እያ። እቲ ምንጪ መን እዩ ትረኣልኩም? መንፈስ ቅዱስ። ኩሉ ሳዕ ክትሕጎስ ዝገብረካ ኣብ መንግስቲ ኣምላኽ ናይ ሓጎስን ናይ ሰላምን ናይ ጽድቅን ናብራ ክትነብር ዝገብር መን እዩ እንትረኣ ኢልና? መንፈስ ቅዱስ። ኣብቲ ሓላፊ ነገር ዘይኮነስ ኣብ ኣምላኽ ኣብ መንፈስ ቅዱስ። መንፈስ ቅዱስ ዝምንጩ ይስለጥ ኣይስለጥ፣ ይቕናዕ ይቕናዕ፣ እትሰምዖ ወረ ከም እዮብ ኩሎም በዝን በዝን እናመፁ ዝነግሩኻ ወረ ኩሉ ክፉእ ወላ ይኹን እዮብ ከመስግን ከሎ መጽሓፍ ቅዱስ ሕጉስ እንተሎ የመስግን እያ ዝብል። ስለዚ እዮብ እዚ ኩሉ ምስ ሰምዐስ እግዚኣብሄር ሃበ እግዚኣብሄር ወሰደ ስም እግዚኣብሄር ይባረኽ ኢሉ ከመስግን ዝኸኣሎ መንፈስ ቅዱስ እዩ። ኣብ መንፈስ ቅዱስ ዝተወከለ ብመንፈስ ቅዱስ ዝኾነ ሓጎስ ኣብ ምድሪ ከም ያዕቆብ ዓመታት ህይወተይ ዘመን ህይወተይ ሒደት እየን፣ ነገር ግን ሒደትን ክፉኣትን እየን ኢልዎን። ነዚአን ዝተማህረ ይመስል ወዲ 130 ዓመት ያዕቆብ ክዛረብ ከሎ ካብ ተመኩሩ ክንደይ ስደት ዝረኣየ ክንደይ መከራ ዝረኣየ ሰብ ዳሕራይ እውን ሰለሙን ከምኡ ብለና ኣሎ። ብኩለን ዓመታትኩም ብኩለን ዘመንኩም ተሓጎሱ፣ ብኩሉ ተሓጎሱ፣ ጸልማት ግን እተን ክፉኣት መዓልታት ግና ይበዝሓ ኢልዎን። መጽሓፍ ቅዱስ ሓጎስ ፍረ መንፈስ እዩ። መንፈስ ቅዱስ ምስ ተመላእኻ እትሕጎሶ ብኸምኡ እትሕጎሶ ሓጎስ ብመንፈስ ቅዱስ እዩ። ብመንፈስ ቅዱስ ስለ ዝኾነ እንተ ደኣ ኮይኑ ሓጎስካ ይስለጥካ ኣይስለጥካ፣ ስራሕ ይሃልኻ ኣይሃልኻ፣ በቲ ዕዮ ተግባርካ ፍተዎ ኣይትፍተዎ፣ ደቅኻ ከምቲ ዝደለኻዮ ይብፅሑ ኣይብፅሑ፣ ኩነታትካ ከምቲ ዝደለኻዮ ይኹን ኣይኹን ብዘየገድስ ምንጪ ሓጎስካ መንፈስ ቅዱስ ስለ ዝኾነ ኩሉ ግዜ ትሕጎስ። ስለዚ ድማ እዩ ሃዋርያ ጳውሎስ ኣብ ፊልጲ 4:4 ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። ምንጪ ሓጎስኩም መን እዩ እንተ ደኣ ብጎይታ፣ በቲ ሓላፊ ነገር ዘይኮነስ ብኣምላኽ ኢልዎ። ብጎይታ ተሓጎሱ። ፍቓድ ኣምላኽ እዚ እዩ፣ ኩሉ ግዜ ተሓጎሱ። ዘገርም እኳ እዩ። ብዙሕ ምኽንያት እናዘርዘርካ ከለኻ ብዛዕባ ክንድዚ ከምዚ ኣለኒ፣ ከምዚ ሽግር ኣለኒ፣ ከምዚ ጸይብኒ ኣሎ እናበልካ ከለኻ ኣምላኽ ግን ፍቓድ ኣምላኽ እዚ እዩ፣ ብኹሉ ተሓጎስ። ምንጩ ግን ኩነታትካ ዘይኮነስ ኣምላኽ ባዕሉ። ኣብ እግዚኣብሔር ብጎይታ ጥራይ ተሓጎስ። ዘይለዋወጥ፣ ግዜ ዘይልውጦ፣ ዘማን ዘይልውጦ፣ ኩነታት ዘይልውጦ፣ ናትካ ድኻም ዘይልውጦ፣ ናትካ ብርትዒ ዘይልውጦ ብኣምላኽ ዝምንጩ ሓጎስ ይሃልኻ እብል ኣሎ። መዝሙር ዳዊት ክዛረብ ከሎ ከምዚ ኢሉ ኣብ 21:1 ወእግዚኣብሔር ንጉስ ኢሉ ብሓይልኻ ይሕጎስ፣ ብምድሓንካ ኸዓ ክንደይ ኣዝዩ ዘይፍሳህ ኢሉ። ንጉስ ጸላእቱ ስለ ዝሰዓረ ኣይኮነን ዝሕጎስ ዘሎ። ንጉስ ብሃብቲ ኣይኮነን ዝሕጎስ ዘሎ፣ ነገር ግን ብሓይልኻ ይሕጎስ፣ ብምድሓንካ ኸዓ ክንደይ ኣዝዩ ዘይፍሳህ። ሎሚ ኩነታትና ብዘይገድስ ዳዊት ምናልባት ኣቢሰሎም ኣብ ቤቱ ዝኾነ ነገር ንፈልጦ ኢና፣ ብዙሕ መከራ ዝሓለፈ ሰብኣይ እዩ። ነገር ግን ኣብ ጸሎቱ እውን ሓንቲ ወይ ኣንቢበልኩም ነይረ፣ ጸቢቡኒ ጨኒቑኒ እንዳበለ ነፍሰይ ኣይተሃውኽኒ ዝበለ ሰብኣይ እዩ። ነገር ግን ኦ እግዚኣብሔር ንጉስ ብሓይልኻ ይሕጎስ፣ ብምድሓንካ ኸዓ ኣዝዩ ይፍሳህ። እምበኣር ኣሕዋተይ ኣሓተይ ክንሕጎስን ክንፍሳህን ፍቓድ ኣምላኽ እዚ እዩ። ብኹሉ ተሓጎሱ። ካበይ ግን? ብሓይሊ ኣምላኽ ኢኻ ትሕጎስ፣ ብመንፈስ ቅዱስ ኢኻ ትሕጎስ፣ ብምድሓን ኣምላኽ ኢኻ ትሕጎስ፣ ብኣምላኽ ብርእሱ ኢኻ ትሕጎስ ማለት እዩ። ስለዚ ዳዊት ኣብ መዝሙር ዳዊት ምዕራፍ 4 ቁጽሪ 7 እንታይ ኢሉ? ካብቶም እቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ናይ ዳዊት ምንጪ ሓጎሱ እንታይ እንተ ኢልና? እኽሊ ኣይኮነን፣ ወይኒ ኣይኮነን፣ ባንክ ኣካውንት ኣይኮነን፣ ዘሎ ኢንቨስትመንት ኣይኮነን፣ ሰራዊት ኣይኮነን፣ ምንም ኣይኮነን። ባዕሉ ዝዛረብ ኣሎ። ነገር ግን ብኸምኡ ምንጩ ንስኻ ዝኾንካ መንግስቲ ኣምላኽ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን። እሞ ካብቶም እኽሎምን ወይኖም ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ብጎይታ ተሓጎሱ፣ ደጊመ ተሓጎሱ እብለኩም። ብጎይታ እዩ ተሓጒሱ። ካብቶም ስለ ዝበዝሓሉ ኣይኮነን፣ ስለ ዝሃብተመ ኣይኮነን፣ ጸበባ ስለ ዘይነበሮ ኣይኮነን፣ ዘጨንቕ ፈተና ስለ ዘይነበሮ ኣይኮነን፣ ጸልማት መዓልታት ስለ ዘይነበሮ ኣይኮነን። ነገር ግን ብጎይታ ኣምላኽ ብመንፈስ ቅዱስ ዘንበረሉ ሓጎስ፣ ከምቲ ጽሑፍ ፍቓድ ኣምላኽ እዚ እዩ፣ ኩሉ ግዜ ተሓጎሱ። ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ እውን ናይ ዘለኣለም ብጽእና ኣሎ እዩ። ኣብ ህላውነት ኣምላኽ ምንባር፣ ምስ እግዚኣብሄር ምምልላስ፣ ኣብኡ ናይ ሓጎስ ጽጋብ ኣሎ ኢሉ። ኣብ መዝሙር 31:7 ንመከራይ ርኢኻዮ ኢኻ፣ ንጸበባ ነፍሰይ ፈሊጥካዮ፣ ናብ ኢድ ጸላኢ ኣይሃብካንን፣ ነእጋረይ ናብ ገፊሕ ቦታ ደው ኣቢልካየን ኢኻ እሞ ብምሕረትካ ክፍሳህ ክሕጎሱን እየ። ዝገርመኩም ዳዊት ኣብ ህላውነት ኣምላኽ ምስ ተሓጎሰ፣ ልዕሊ ኩሉ ኸኣ ብምሕረት ኣምላኽ ክፍሳህ ከሎ፣ ባህ ክብሎ ከሎ፣ ክሕጎስ ከሎ፣ ብምሕረት ኣምላኽ ብምውካሉ ሲ ብምሕረትካ ክፍሳህ ክሕጎሱን እየ ኢሉ። ዳዊት እዚ እሞ ግበረለይ ክፍሳህ እየ ኣይበለን። ዝገርመኩም እዚ እሞ ሕልፈኒ፣ እዚኣ ፈተና እሞ ሕልፈኒ። ፈተና ከም ዝበልኩኹም ኣብ ዘመን ዓመታትና ብምሉአን እተን ናይ ጸልማት ዓመታት ካብተን ናይ ብርሃን ዓመታት ይበዝሓ ኢልወን መጽሓፍ ቅዱስ። ያዕቆብ ባዕሉ ኸኣ ስጋብ ሎማዓንቲ ያዕቆብ ኢልና ኣስማት ንጽዋዓሉ እስራኤል ዝበሃል ሓያል ሃገር ዝኾነ ንሱ ኸኣ ዓመታተይ ሒደት እየን ክፉኣት እየን ኢልወን። ስለዚ ዳዊት ብምሕረትካ ክፍሳህ ክሕጎሱን ኢሉ። እምበኣር ምንጪ ሓጎስና ክኸውን ዘለዎ እግዚኣብሄር ባዕሉ እዩ ማለት እዩ። መንፈስ ቅዱስ እዩ ምንጪ። ፍቓድ ኣምላኽ እዚ እዩ። ብኹሉ ተሓጎሱ ይብለና ኣሎ። ነገር ግን ፈተና እንተሃለወኒኸ፣ ብብዙሕ ጸበባ ሓልፍ እንተለኹ እንታይ ክገብር እየ ንብል ንኸውን ኢና። ሓቂ እዩ። ነዚ ቃል እዚ እንተ ደኣ ክንሓስቦ ጀሚርና፣ ብፍላይ እኳ ከመይ ኢልና ሓጎስ ኣምላኽ ንጭብጦ ሕጽር ኣቢለ ክዛረብ እየ እሞ ሽዑ ኣጠቓሊለ ክውድእ እየ። እዚ ሓጎስ ኣምላኽ ሲ ኣነ ፈተና ኣለኹ፣ ኣብ ጸበባ ኣለኹ፣ ኣብ ማዕበል ኣለኹ፣ በዝን በዝን ኣይሰለጠንን፣ ከመይ ገይረ እየ ዝሕጎስ እንተ ደኣ ኢልና፣ ኣብ መዝሙር ዳዊት ምዕራፍ 1 እንተ ደኣ ከይድና 1ን 2ን ኣንቢብና፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ብፁዕ እዩ ዝብል ቃል ሕጉስ እዩ ዝብል ቃል እዩ። ሕጂ ሎሚ ንመብዛሕትና ጎዲልና ዘሎ እንታይ እንተ ኢልና፣ ናይ ቃል ኣምላኽ ግዜ የብልናን። ንቃል ኣምላኽ ዘንብብ ሰብ እሞ ነቲ ሕጊ እግዚኣብሄር ከኣ ለይትን መዓልትን ዝመራምሮ ሰብ ኢልዎ ብፁዕ እዩ፣ ሕጉስ እዩ። ሕጂ ምንጪ ሓጎስና ኣበይ እንተ ደኣ ኢልናዮ፣ ንቃል ኣምላኽ እንተ ደኣ ከነንብቦ ጀሚርና፣ ንቃል ኣምላኽ ዝመራምር ሰብ፣ ዘስተንትን ሰብ፣ ዝሓስብ ሰብ፣ ምስ ቃል ኣምላኽ ግዜ ዘለዎ ሰብ፣ ነዛ ሓጎስ ኣምላኽ እዚ ክጭብጦ ምስኡ እዩ ዘሎ ማለት እዩ። ቃል ኣምላኽ ብግልና ምስ ርእስና እንተ ደኣ ግዜ ዘይብልና ኮይንና፣ ንቃል ኣምላኽ ነንብበሉ ግዜ ተዘይብልና ኮይንና፣ ሕጉሳት ክንከውን ኣይንኽእልን ኢና። ክርስቶስ እናጸዋዕናዮ፣ ምናልባት ብዙሕ ነገር እናሓለፍና ከለና፣ ነገር ግን እቲ ሓጎስ ንምጭባጥ ክሰኣነና ይኽእል እዩ። ማዕበልን ፈተናን ጥራይ ክውሕጠና ይኽእል እዩ። ስለዚ እምበኣር መጽሓፍ ቅዱስ ንሕጊ ኣምላኽ፣ ንቃል ኣምላኽ ለይትን መዓልትን ዝመራምሮ ሰብ ንሱ እዩ ሕጉስ ይብለና ኣሎ። ስለዚ ድማ እዩ ኤርምያስ ኣብ 15 ምዕራፍ ቁጽሪ 16፣ "ኦ እግዚኣብሔር ኣምላኽ እስራኤል" ኢሉ፣ "ቃላትካ ምስ ረኸብክዎ በላዕክዎ" ኢሉ። "ብስምካ ተሰምየ እሞ ቃላትካ ሓጎሰይን ፍስሃ ልበይን ኮነኒ" ኢሉ። ቃል ኣምላኽ ሓጎሰይን ፍስሃ ልበይን ኮነኒ። እምበኣር ነዚ ሓጎስ ኣምላኽ ንብሎ ዘለና፣ ነዚ ካብ እግዚኣብሔር ጥራይ ዝርከብ ምስ ኩነታት ዘይላገም፣ ምስ ምስላጥ ዘይምስላጥ፣ ምስ ሓዳር ዘይሓዳር፣ ምስ ምቕናዕ ዘይምቕናዕ፣ ምስ ስራሕ፣ ምስ ሃብቲ፣ ምስ ገንዘብ፣ ምስ ውላድ ዘይተሓሓዝ ሓጎስ ኣምላኽ ክጭብጥ እንድሕር ደሊና፣ ንቓላትካ ምስ ረኸብክዎ በላዕክዎ። ብስምካ ተሰሚዐ እሞ ቃላትካ ምንጪ ሓጎሰይን ፍስሃ ልበይን ኮነኒ ኢሉ። ንቓል ኣምላኽ እምበኣር ንብላዓዮ፣ ንብላዓዮ። መንፈሳዊ ምግቢ ቃል ኣምላኽ እንተ ደኣ በሊዕናዮ፣ በሊዕናዮ፣ ብመንፈስ ቅዱስ ንመንግስቲ ኣምላኽ ናይ ሓጎስን ናይ ሰላምን ናይ ጽድቅን ናብራ ንኽንነብር ከኽእለና እዩ። ምንጪ ሓጎስናን ፍስሃ ልብናን ኮይኑ ክንረኽቦ ኢና። ኣብ ማዕበል ከለና፣ ኣብ ፈተና ከለና፣ ከምቲ ሃዋርያ ጳውሎስ ኩሉ ሻዕ ንብሎ፣ ናይ ሃዋርያ ጳውሎስ ግልብጥሽ ዝኾነ መልእኽቲ፣ እቲ ዓንተወይ ዘንበብክዎ ናይ ፊልጲ መልእኽቲ፣ ፊልጲ 4:4 ዘይፈልጣ ሰብ የለን። ነገር ግን ኣብ ፊልጲ ግዜ ሃዋርያ ጳውሎስ ተኣሲሩ እዩ ነይሩ። ኣብ ቤት ማእሰርቲ ነይሩ፣ ጸኒሑ እውን ተሰይፉ እዩ ሓሊፉ ማለት እዩ፣ ብታሪኽ ከም ንፈልጦ። እዚ ሰብኣይ እዚ ግን እሱ ተኣሲሩ ብመቑሕ እናተኣሰረ ከሎ፣ ንሱ ህይወቱ ዘይፈልጥ ከሎ፣ ነቶም ደገ ዘለዉ ዘጸናንዖም ዝነበረ፣ ኣብ ናይ ኤፌሶን መልእኽቲ እውን ክነንብቦ፣ ናይ ምጽንናዕ መልእኽቲ ዝልእኸሎም ዝነበረ እንታይ ትዳ ኢልና፣ ንሱ በቲ ንሕና እንሕጎሰሉ፣ ንዓና ዘሐጉሰና ቃል ኣምላኽ፣ ምስ ቃል ኣምላኽ እንተ ደኣ ተጣቢቑ ሰብ፣ ምንጪ ሓጎሱን ፍስሃ ልብኡን እቲ ቃል ስለ ዝኾነ፣ ተኣሲሩ እዩ ዘሎ። ዝሪኦ መንደቕ ክኸውን ይኽእል፣ ለይትን መዓልትን መቑሕ ኣብ ኣእዳዉ ክህልዎ ይኽእል እዩ። ነገር ግን ፍርሃት ክህልዎ ይኽእል እዩ ከም ሰብ። እንታይ እየ ክኸውን? ሎሚ ድየ ክመውት፣ ጽባሕ ድየ ክመውት? ብጎይታ ተሓጎሱ ዘበሎ ግን እንታይ እንተ ደኣ ኢልና፣ ነቶም እሱ እሱርሲ ንፍቱሓት ዘጸናንዖም ዘበራትዖም ዘሎ ሚስጢሩ እንታይ እንተ ደኣ ኢልና፣ ቃል ኣምላኽ ምስ ረኸብክዎ በላዕክዎ። ቃላትካ ሓጎሰይን ፍስሃ ልበይን ኮነኒ ኢሉ። እምበር ኣብ ቃል ኣምላኽ ሓጎስ ኣሎ። ባዕሉ ጎይታ የሱስ ክርስቶስ ከምዚ ኢልዎም ደቂ መዛሙርቱ፣ "ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርኩኹም" ኢሉ። እቲ ዝነገሮም ነገር ከተንብቦ ከለኻሲ ሓጎሱ ኣባኻ ይጸንዕ፣ ሓጎስካ ከኣ ይፍጸም ማለት እዩ። ትፍሳሕ። ምኽንያቱ እቲ ጎይታ ዝነገርኩኹምሲ እቲ ቃል ባዕሉ እንታይ ኣለዎ ብሎም ኣሎ? ሓጎሰይ ኣባኻትኩም ምእንቲ ሲልድ ክኸውን፣ ምእንቲ ክፍጸም፣ ሓጎስኩም ከኣ ምእንቲ ክፍጸምሲ፣ ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩምን ክፍጸምሲ እዚ ነገርኩኹም። እቲ ዝነገሮም ነገር ከድካ ከተንብቦ ከለኻሲ ሓጎሱ ኣባኻ ይጸንዕ፣ ሓጎስካ ከኣ ኣባኻ ይፍጸም። ባህ ይብለካ ኣብቲ ቃል። ስለዚ እቲ ጎይታ ዝበሎም ነገር፣ እቲ ቃል ኣምላኽ፣ እቲ ቃል ጎይታ ከተንብቦ እንተ ደኣ ጀሚርካ፣ ከተስተንትኖ እንተ ጀሚርካ፣ ሓጎሱ ኣባኻ ይጸንዕ፣ ሓጎስካ ከኣ ኣባኻ ይፍጸም። ሚስጢር ሓጎስና እምበኣር እዚ ቃል እዚ እዩ። እዚ ቃል ዘንብብ ሰብ፣ ምስዚ ቃል ዝተላገበ ሰብ ገንዘብ ይሃልዎ፣ ስራሕ ይስኣን፣ ብማዕበላት ይሕለፍ፣ ዘጨንቕ ነገር ማዕበላት ይምጻዮ፣ ጸልማት ዘመን ይብዝሓዮ፣ ርእሲ ኣብ ርእሲ ጸላኢ የጨንቆ፣ ብዘየገድስ ገንዘብ ይስኣን፣ ድኽነት ይምጻዮ፣ ብብዙሕ ነገር ወላ ይሕለፍ፣ ነገር ግን ቃሉ ቃል ኣምላኽ ሓጎስ ልቡን ፍስሃ ልቡን ስለ ዝኾነ፣ ሓጎሱ ኣብቲ ቃል ጎይታ ስለ ዝጸንዐ፣ ሓጎሱ እውን ስለ ዝተፈጸመ ሕጉስ ኮይኑ ኢኻ ትረኽቦ። ኣየጉረምርምን እዩ። ምኽንያቱ ምንጪ ሓጎሱ ምስ ምርካቡን ዘይምርካቡን፣ ነገራት ከም ዝደለዮ ኮይኑሉን ዘይምዃኑን፣ ምናልባት ብደቁ ምሕጓሱን ዘይምሕጓሱን፣ ምውላዱን ዘይምውላዱን፣ ምናልባት ብብዙሕ ምኽንያት፣ ብዙሕ ምኽንያት፣ ብዙሕ ምኽንያት እነመኻንዮ ኣይኮነን። ምንጪ ሓጎስና ክኸውን ዝግብኦ ኣምላኽ ባዕሉ እዩ፣ ብቓሉ ኸኣ ተገሊጹ ኣሎ ኣሕዋተይ። እምበኣር ሃዋርያት እውን ከምኡ እዮም ጽሒፎም። ከምቲ ጎይታ ዝበሎም ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና ኢሉ። ቃል ኣምላኽ እምበኣር የሐጉሰካ እዩ ማለት እዩ። ቃል ኣምላኽ ሓጎስ ኣለዎ። ቃል ኣምላኽ ሓጎስ ኣለዎ ኣሕዋተይ። እቲ ካልኣይ ንዕኡ ዝመስል ከሐጉሰና ከም ንሕጎስ ዝገብረና እንታይ እንተ ኢልና ምስጋና ይበሃል። ወይ ደኣ ከይተሓጎስና ከነመስግን ንሽገር ኢና እምበር፣ ነገር ግን ብዘየገድስ ወላ ተጨኒቕና ከለና ከነመስግን እንድሕር ጀሚርና፣ መዝሙር እናሰማዕና ክኸውን ይኽእል እዩ፣ ባዕልና ክኸውን ይኽእል እዩ። ከነመስግን እንድሕር ጀሚርና ሓጎስ ኣምላኽ ኣብ ውሽጥና ክዓዪ ከሎ ንሪኦ። መጽሓፍ ቅዱስ ዳዊት እንታይ ኢሉ ኣብ መዝሙር 71:23? ከመስግነካ ከለኹ ኢሉ፣ ከመስግነካ ከለኹ ከናፍረይን እታ ዘድሓንካያ ነፍሰይን እልል ክብላ እየን ኢሉ። ከነመስግን ከለና፣ ከነመስግን ክንጅምር ከለና ሽዑ ከናፍርናን እታ ዘድሓና ነፍስናን እልል ክብላ ይጅምራ፣ ይፍስሃ። ኣብ ምስጋና ሓጎስ ኣሎ። ጭንቀት ይስምዓካ እንተ ደኣ ኣሎ ኮይኑ፣ ጸላኢ ከጨንቐካ ክጅምር ከሎ፣ ካብቲ ክትገብሮ ዝግባኣካ ሓደ ቀዳማይ ቃል ኣምላኽ ምንባብ እዩ። ቃል ኣምላኽ እተንበሉ ኩነታት እንተ ደኣ ዘየለ ኸኣ ከተመስግን ትጅምር። ጎይታ ዓቢ ኢኻ፣ ንስኻ ስልጡን ኢኻ፣ ዝመስለካ የለን። ብመዝሙር ክኸውን ይኽእል እዩ፣ ብቓላት ክኸውን ይኽእል እዩ፣ ብማሰ ክኸውን ይኽእል እዩ፣ ብግጥሚ ክኸውን ይኽእል እዩ። ንእግዚኣብሔር ክብ ክብ ከተብሎ ምስ ጀመርካ፣ ነፍስኻ እልል ክትብል፣ ክትሕጎስ፣ ካብ ውሽጢ መንፈስ ቅዱስ፣ ካብ ኣምላኽ ጥራይ ዝኾነ ኩነታትካ ተለዊጡ ኣይኮንካን ትርእዮ ዝብለካ ዘለኹ። ኩነታትካ ከም ዘለዎ፣ ከም ጳውሎስ ተኣሲርካ ከለኻ፣ እንዳተመገዝካ ከለኻ ግን ክትሕጎስ፣ እልል ክትብል ዝገብር ምንጪ ካብ ውሽጥኻ ብመንፈስ ቅዱስ ክፈልቕ ይጅምር። ብወላ ሓደ ዘይውሰድ፣ ነገራት ዘይወስዶ፣ ኩነታት ዘይወስድዎ፣ ሰበ ስልጣን ዘይወስድዎ፣ ነገራት ዘይወስድዎ፣ ካብ ኣምላኽ ዝምንጩ፣ ካብ ሰማይ ዝምንጩ ሓጎስ ኣምላኽ ካብ ውሽጥኻ ክፍልፍል ይጅምር። ንኻልኦት ድማ በዚ ሓጎስ እዚ ከተጥለቕልቖም ክትጅምር ትኽእል ኢኻ። ተጥለቕልቖም ማለት እዩ፣ ወይ ከዓ ተካፍሎም። ዳዊት ኣብ መዝሙር 104:33፣ 34 ከምዚ ኢሉ፣ "ብህይወተይ ከለኹ ንእግዚኣብሔር እዝምር" ኢሉ። "ክሳዕ ዘለኹ ንኣምላኸይ የመስግን።" ዝገርም እኳ እዩ፣ ሎሚ ክንዝምር ግባኣና እዩ ማለት እዩ። "ንኣምላኸይ የመስግን፣ ቃላተይ ባህ የብሎ፣ ብእግዚኣብሔር እሕጎስ እየ" ይብል ኣሎ። ሪኢኹም? "ንእግዚኣብሔር እዝምር፣ ክሳዕ ዘለኹ ንኣምላኸይ ኣመስግን፣ ቃላተይ ባህ የብሎ፣ ብእግዚኣብሔር እሕጎስ እየ።" ብኣምላኽ ክንሕጎስ፣ እቲ ምንጪ ንእግዚኣብሔር ክዝምር እንድሕር ጀሚርካ፣ ከተመስግን እንድሕር ጀሚርካ፣ ብቃላትካ ባህ ከተብሎ እንድሕር ጀሚርካ፣ ብእግዚኣብሔር ክትሕጎስ ትጅምር። ብነገራት ኣይኮንኩን ዝብል ዘለኹ፣ ብምህላው ዘይምህላው ኣይኮንኩን። እግዚኣብሔር ነገራት ዝልውጥ ኣምላኽ እዩ። እግዚኣብሔር ጸልማት ዝገፍፍ ኣምላኽ እዩ። እዚ ኩሉ ከም ዘለዎ ከሎ፣ ጸልማት ይሃሉ ኣይሃሉ ከም ዕንባቆም፣ ኣብ ደንበ ከብቲ ይሃልዋ ኣይሃልዋ ብዘየገድስ፣ እቲ መሬት ከመይ ኣሎ ይለምዕ ኣሎ ዶ ብዘየገድስ፣ ነጻነት ኣለካ ዲኻ የብልካን ብዘየገድስ፣ ነገር ግን ብኣምላኽካ ትሕጎስ፣ ብኣምላኽ ምድሓንካ እልል ዘብለካ መን እዩ እንተ ደኣ ኢልና፣ ንእግዚኣብሔር ከተመስግን እንድሕር ጀሚርካ፣ ክዝምር እንድሕር ጀሚርካ፣ መንፈስ ቅዱስ ኣብ ውሽጥኻ ብኣምላኽ ከም ትሕጎስ ይገብረካ። ንስኻ ተጨኒቕካ ከለኻሲ፣ ነቶም ዘይተጨነቑ ሰባት ምንጪ ሓጎስ ትኸውን። ተኣሲርካ ከለኻሲ፣ ንፍቱሓት ተጸናንዕ። ስለዚ መጽሓፍ ቅዱስ፣ "እግዚኣብሔር ሰናይ እሞ ኣመስግንዎ፣ ግሩም እዩ እሞ ንስሙ ምስጋና ዘምሩሉ።" መዝሙር 135:3። እዚ ግሩም እዩ ዝብል ዘሎ፣ ምንጪ ሓጎስ እዩ እሞ ዘምሩሉ ዝብል እዩ እንግሊዝኛ ክገርመኩም። ትግርኛ ግሩም ዝብል ቃል፣ "እግዚኣብሔር ሰናይ እሞ ኣመስግንዎ፣ ምንጪ ሓጎስ እዩ እሞ ንስሙ ምስጋና ዘምሩሉ።" ምንጪ ሓጎስ እዩ። እግዚኣብሔር ምንጪ ሓጎስ እዩ። ክዝምረሉ ከለኻ፣ ከተመስግኖ ከለኻ፣ "ተመስገን ጎይታ" ክትብል እንድሕር ጀሚርካ፣ እግዚኣብሔር ምንጪ ሓጎስካ ይኸውን። ንሱ ምንጪ ሓጎስካ ይኸውን። እሞ ካብ ውሽጥኻ ሓጎስ ክፍልፍል ይጅምር። ዝተሓጎሰ እዩ ዘመስግን። ስለዚ ክትሕጎስ ትጅምር። እምበኣር ሰለስተ ነገር እየ ክጠቅስ፣ ኣልተይታ ሓንቲ ክጠቅስ እየ። ካልእ ብዙሕ እውን ክንጠቅስ ንኽእል ኢና፣ ሎማዓንቲ ግን ሰለስተ ነገር። ተቐዳሚቲ ቃል ኣምላኽ፣ እቲ ካልኣይ ድማ ምስጋና ኢለ ኣለኹ፣ ሳልሳይ ድማ ሕብረት ኣሕዋት። ሕብረት ኣሕዋትን ወንጌል ምስባኽን ክልቲኤን ብሓንሳብ ገይረ ክጠቕሰን እየ። ኣርባዕተ ኮይነን ኣለዋ፣ ግን ምሃብ ኣሎ፣ ብዙሕ ነገር ኣሎ ክዝርዝሮ ዝኽእል። ነገር ግን ሎማዓንቲ ሕልፍ ክብሎ ዝደሊ እንታይ እዩ? ምስ ኣሕዋት እንተ ደኣ ክንላገብ ጀሚርና፣ ሕብረት ኣሕዋት ኣብ ዘለዎ ተጨኒቕካ እንተለኻ ኮይንካ ናብ ኣሕዋት ትኸይድ። ኣሕዋት ይመፁ ካብ ገዛኻ ወይ ንስኻ ትኸዶም። ክትሓብር ከለኻ ኣብኡ ሓጎስ ኣሎ። ዝገርመኩም መጽሓፍ ቅዱስ ኣብ 2 ቆሮንጦስ ምዕራፍ 7 ቁጽሪ 13 ጳውሎስ ከምዚ ኢሉ፣ "ስለዚ ድማ ተጸናናዕና" ኢሉ። ኣብ ርእሲ እዚ ምጽናዕና ድማ ብሓጎስ ቲቶስ መንፈሱ ብኩልኻትኩም ስለ ዝቐሰነ ብዙሕ ኣዚና ተሓጎስና። ሓጎስ ቲቶስሲ ንበዓል ጳውሎስሲ ብዙሕ ከም ዝሕጎሱ ገይርዎም። ስለዚ ብሓጎስ ቲቶስ መንፈሱ ብኩልኻትኩም ስለ ዝቐሰነ ብዙሕ ኣዚና ተሓጎስና። እምበር ምስ ኣሕዋት ክትራኸብ ከለኻ ራይት ዝኾነ ሪሌሽንሺፕ ማለት እየ። ብክርስቶስ የሱስ ኣሕዋትካ ሓጎስ የካፍሉኻ እዮም፣ ንስኻ ኸዓ ትከፋፈል ኢኻ ማለት። ስለዚ ኣብ ሕብረት ኣሕዋት ሓጎስ ክህሉ ይኽእል እዩ። ክብሪ ንኣምላኽ ይኹን። ኣብ ፊልጵ 1 ኸዓ እንታይ ኢሉ ኣሎ? ኣታ ሓወየ፣ ኣብ ፊልሞን ክብል እየ፣ ፊልሞን ምዕራፍ 1 ካብ 4 ስጋብ 7 ዝል ኢለ ክንበልኩም እየ። ኣታ ሓወየ፣ ልብቶም ቅዱሳን ብኣኻ ስለ ዝቐሰነ ኢሉ። ፊልሞን ልቢ ቅዱሳን ኣቐሲኑ ነይሩ። በታ ፍቕርኻ ብዙሕ ሓጎስን ህድኣትን ረኺበ ኢሉ። ዝታ ሃዋርያ እዩ። በታ ፍቕርኻ ብዙሕ ሓጎስን ህድኣትን ረኺበ እየ። ብናይ ኣሕዋትና እምበኣር ሓደ ልቢ ቅዱሳን ኣዕርፉና፣ ካልኣይ ከኣ በቲ ፍቕሮም ብዙሕ ሓጎስን ህድኣትን ክንረክብ ይከኣል እዩ። ስለዚ ምስ ኣሕዋት ክንራኸብ ከለና ናይ ቅዱሳን ኣሕዋት ሕብረት እንታይ ይገብር እዩ እንተ ኢልና ሓጎስ ይኾነና እዩ። ስለዚ ክንሕጎስ ክንጭነቕ ከለና ሎሚ ጸላኢ ከይጻወተልና ምእንቲ ካብ ሕብረት ኣሕዋት ክንጠፍእ ኣይግብኣናን እዩ። ጸላኢ ከጥቅዓና እንድሕር ደልዩ ካብቲ ሕብረት ካብቲ መጓሰ እዩ ዘርሕቐና። ኣብ በይንና ልክዕ ከምዚ ኣራዊት እንታይ እዩ ዝገብር? መብዛሕትና ንፈልጦ ኢና፣ ብፍላይ ኣብዛ ዓዲ ኮይንና ዶክመንተሪ ክንርኢ ከለና ኣንበሳ ከይተረፈ፣ እዚ ገጂፍ ኣንበሳ፣ እዚ ሓያል ኣንበሳ ነተን ዝሃድማ ዘለዋ ጠለቤዱ ብሓንሳብ ንኩለን ኣይጎየን እዩ መብዛሕትኡ እዋን። ነታ በይና ዝተፈለየት እዩ ከይዱ ዘጥቅዓ። ጸላኢ በይንኻ እዩ ዝፈልየካ። ምኽንያቱ ኣብ ሕብረት ኣሕዋት ሓይሊ ኣሎ። ኣብ ሕብረት ኣሕዋት ካብኣቶም ትረኽቦ ሓጎስ ኣሎ፣ ምጽንናዕ ኣሎ። ሴፍ ንሴፍ ንሓድሕዱ ከም ዝሰሓሓል ክንሰሓሓል ምዃንና ስለ ዝፈልጥ ጸላኢ ንሓድሕድና ካብቲ ሕብረት ከም ንርሕቕ እዩ ዝገብረና። ሕብረት ኣሕዋት ኣድላዪ እዩ። ስለዚ ምስ ኣሕዋትካ ምስ ኣሓትካ ጥቡቕ ዝኾነ ሕብረት ክህልወካ ይግብኦ። ክብሪ ንኣምላኽ ይኹን። ምናልባት ካልእ ከም ክርስትያናት ሓጎስ እንረኽበሉ መገዲ እንታይ እንተ ኢልና ወንጌል ምስባኽ እዩ ማለት እዩ። ወንጌል ምስባኽ እዩ፣ ምሃብ እዩ። ብዙሕ ክንጠቅስ ንኽእል ኢና፣ ነገር ግን ወንጌል ዝሰብኽ ሰብ ከኣ ይሕጎስ። መቸም ርኢኹምዎ ኣለኹም ኣብ ህይወትኩም ንሓደ ሰብ ወንጌል እንድሕር ነጊርካዮ ሙሉእ መዓልቲ ፍንድቕ ኢልካ ብሓጎስ ትውዕል። ምኽንያቱ ኣምላኽ ኣብ ውሽጥና ከምዚ ዓይነት ነገር ኣምጺኡ ኣሎ። ወንጌል ምስባኽ ንኻልኦት ንጥፉኣት ምምላስ ጥራይ ንውሽጥኻ ንባዕልኻ እትሕጎሶ ብዙሕ እዩ። መብዛሕትና እንፈልጦ ይመስለኒ። ኣብ ቀዳማይ ተሰሎንቄ ምዕራፍ 2 ቁጽሪ 19ን 20ን ጳውሎስ ከምዚ ኢሉ ኣሎ፣ ክብርናን ሓጎስናን ንስኻትኩም ኢኹም እሞ ኣብ ቅድሚ ጎይታና የሱስ ብምጽኣቱኸ ተስፋና ወይስ ሓጎስና ወይስ ኣኽሊል ትምክሕትና መን እዩ? ንስኻትኩም ዶ ኣይኮንኩምን? ሰብ ተሰሎንቄ ናይ ጳውሎስ ናይ ሓጎሱ ምንጪ ነይሮም። እንተ ደኣ ክትሕግዝ ኮይንካ፣ ተገልግል ተለኻ ኮይንካ፣ ንኻልኦት ምግልጋል፣ ንኻልኦት ምሃብ፣ ወንጌል ምስባኽ ክኸውን ይኽእል እዩ። ንኻልኦት ከተገልግል ከለኻ፣ ክትሕግዝ ከለኻ፣ ብፍላይ ብወንጌል ውሽጥኻ ሓጎስ ይመልእ። ንኻልኦት ምምሃር፣ ንኻልኦት ብዝተፈላለየ መገዲ ክትጠቕሞም ከለኻ፣ ክትሕግዞም ከለኻ፣ ከተገልግሎም ከለኻ ምንጪ ሓጎስ፣ ብኸምኡ ትሕጎስ። ገንዘብ ዘይከፈልካሉ፣ ገለ ዘይከፈልካሉ፣ ካብ ውሽጥኻ ግን ትሕጎስ። ስለዚ ድማ ኢና ከነገልግል ዝግብኣና። ወንጌል ንሰብኽ፣ ነገልግል፣ ንኻልኦት ክትከውን ከለኻ ንውሽጥኻ ዝያዳ ትሕጎስ። ስለዚ ንኻልኦት ምብጻሕ፣ ምትሕግጋዝ፣ እዚ ንባዕሉ ካልእ ናይ ሓጎስ ምንጪ እዩ ማለት እዩ። ንኻልኦት ምሃብ፣ ንኻልኦት ምግልጋል፣ እዚ ንባዕሉ ናይ ሓጎስ ምንጪ እዩ። ምናልባት ኣጸቢቐ ከይሰፍሓኒ ምእንቲ ኣብዚ ክውድእ እየ፣ ግን ብሓፈሻ ንቃል ኣምላኽ ዘንብብን ኣብ ቃል ኣምላኽ ተሰረተ ሰብ ዘስተንትንን ሰብ ሓጎስ ኣለዎ። ክብሪ ንኣምላኽ ይኹን። ካልኣይ እውን ናይ ምስጋና ህይወት ዝተለማመደ ሰብ እውን ሓጎስ ኣለዎ። ወንጌል ዝሰብኽ ሰብ ከኣ ሓጎስ ኣለዎ። ንኻልኦት ዝድግፍ ዝምህር ሰብ ከኣ ሓጎስ ኣለዎ። ኣብ ሕብረት ኣሕዋት ዝነብር ሰብ ከኣ ሓጎስ፣ ንዕኡን ንኻልኦትን ዝኸውን ሓጎስ ይህልዎ። ስለዚ እዘን ሎማዓንቲ ዝጠቐስኩወን ሓሙሽተ ነገራት ሓዝወን። ንኻልኦት ምድጋፍ፣ ንድኻታት ምሕጋዝ፣ ዘይብሎም ምሕጋዝ፣ ክትሕግዞም እትኽእል ሰባት ክትሕግዝ ከለኻ እትካፍሎ፣ ፍልይ ዝበለ እትካፈሎ ካብ ኣምላኽ ዝኾነ ሓጎስ ኣሎ። ምግልጋል ንባዕሉ፣ ንጎይታ ምግልጋል ሓጎስ ኣለዎ። ክብሪ ንኣምላኽ ይኹን። ስለዚ ዝተሓጎሰ ሰብ ከኣ ኣካላውን መንፈሳውን ህይወቱ ጥዕና ዘለዎ ሰብ ይኸውን። ክብሪ ንኣምላኽ ይኹን። እግዚኣብሔር ብርኽ የብልኩም። ጎይታ ይባረኽ። እምበኣር ስለዚ ፍቓድ ኣምላኽ እዚ እዩ፣ ኩሉ ሳዕ ተሓጎሱ። ክብሪ ንኣምላኽ ይኹን። ፍቓድ ኣምላኽ እዚ እዩ። ኩነታትኩም ብዘየገድስ፣ ኩነታት ሓዳርኩም ብዘየገድስ፣ ኩነታት ደቅኹም፣ ወሊድኩም ዶ ኣይወለድኩምን፣ ደቅኹም ከም ዝደለይዎ ኮይኖም ዶ ኣይኮኑን፣ ክንደይ እዮም፣ ትምህርቶም ከመይ ኮይኑ፣ ስራሕና ከመይ ኮይኑ፣ ደሞዝና ከመይ እዩ፣ ለቃሕ ዘለና ብዘየገድስ፣ መጽሓፍ ቅዱስ ፍቓድ ኣምላኽ እዚ እዩ። ብኹሉ ተሓጎሱ። እግዚኣብሔር ይባርኩም። ሓቢርና ክንጽሊ ኢና እሞ ክንውድእ ኢና። ጎይታ ብርኽ የብልኩም።